بسم الله الرحمن الرحيم. إن الحمد لله نحمده ونستعينه ونستغفره ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، وعلى آله وصحبه ومن استن بسنته إلى يوم الدين، وبعد. ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎም መዓልቲ إن شاء الله ካብ ኣያ መበል 111 ሱረት ኣል ዕምራን ክንጅምር ኢና። يقول الله سبحانه وتعالى بعد أعوذ بالله من الشيطان الرجيم: لن يضروكم إلا أذى، وإن يقاتلوكم يولوكم الأدبار ثم لا ينصرون. ضربت عليهم الذلة أينما ثقفوا إلا بحبل من الله وحبل من الناس وباءوا بغضب من الله وضربت عليهم المسكنة، ذلك بأنهم كانوا يكفرون بآيات الله ويقتلون الأنبياء بغير حق، ذلك بما عصوا وكانوا يعتدون. ليسوا سواء من أهل الكتاب أمة قائمة يتلون آيات الله آناء الليل وهم يسجدون. يؤمنون بالله واليوم الآخر ويأمرون بالمعروف وينهون عن المنكر ويسارعون في الخيرات وأولئك من الصالحين. وما يفعلوا من خير فلن يكفروه والله عليم بالمتقين. إن الذين كفروا لن تغني عنهم أموالهم ولا أولادهم من الله شيئا وأولئك أصحاب النار هم فيها خالدون. مثل ما ينفقون في هذه الحياة الدنيا كمثل ريح فيها صر أصابت حرث قوم ظلموا أنفسهم فأهلكته وما ظلمهم الله ولكن أنفسهم يظلمون. يا أيها الذين آمنوا لا تتخذوا بطانة من دونكم لا يألونكم خبالا ودوا ما عنتم قد بدت البغضاء من أفواههم وما تخفي صدورهم أكبر. قد بينا لكم الآيات إن كنتم تعقلون. ها أنتم أولاء تحبونهم ولا يحبونكم وتؤمنون بالكتاب كله وإذا لقوكم قالوا آمنا وتؤمنون بالكتاب كله وإذا لقوكم قالوا آمنا وإذا خلوا عضوا عليكم الأنامل من الغيظ قل موتوا بغيظكم إن الله عليم بذات الصدور. إن تمسسكم حسنة تسؤهم وإن تصبكم سيئة يفرحوا بها وإن تصبروا وتتقوا لا يضركم كيدهم شيئا إن الله بما يعملون محيط. يقول الله سبحانه وتعالى في بداية هذه الآيات: لن يضروكم إلا أذى. ኣብዚ ኣያ እዚ ኣላህ ስብሓንሁ ወተዓላ ነቶም ሙእሚኒን ብስራት የመሓላልፈሎም ኣሎ ማለት እዩ። እዚ ብስራት እዚ ድማ እቶም ከሓድቲ ብሕልፊ እቶም ኣብ መዲና ዝነበሩ ኣይሁዳውያን ከምኡ እውን እቶም ካልኦት ሙሽሪኪን እቶም ሙናፍቂን እውን ዝገበሩ እንተገበሩስ እቲ ክገብርዎ ዝኽእሉ ካብ ውሱን ጉድኣት ዝሓልፍ ኣይኮነን። ለን የضሩኩም ኢላ ኣዛ። እዚ ጉድኣት እዚ ወይ ብመልሓሶም፣ በቲ እከይ መልሓሶም ገይሮም፣ ብፀርፊ ገይሮም፣ ንዓኹም ንምክፋእን ንዓኹም ንምንሻውን፣ ከምኡ እውን ካብኡ ንላዕሊ እውን እንተ ደኣ ክፍፅሙ ኮይኖም፣ እቲ ናባኹም ዝወርድ ጉድኣት ውሱን ጉድኣት እዩ። ስለዚ እቲ ናይ መጨረሻ ዓወት ግን ናትኩም እዩ ኢሉ ኣላህ ስብሓነሁ ወተዓላ የበስሮም ኣሎ ማለት እዩ። ፈጺሞም እዞም ከሓድቲ እዚኦም ንዓኹም እቲ ሓቀኛ ጉድኣት ኣብ ርእስኹም ከውርዱልኩም ኣይክእሉን እዮም። እቲ ቀንዲ ጉድኣት ኣብ ርእስኹም ኣይክወርድን እዩ። ንዓኹም ነቲ ሒዝኩሞ ዘለኹም ዳዕዋ ከጥፍኡ ላዕልን ታሕትን ይብሉ ኣለዉ፣ ግን ፈጺሞም ከጥፍኡኹም ንዓኹም ኣይክእሉ፣ ነቲ ዳዕዋ እውን ከጥፍእዎ ኣይክእሉን እዮም። ዝገበሩ እንተገበሩ እቲ ዳዕዋ ኣላህ ስብሓነሁ ወተዓላ ስለ ዝሕልዎ፣ ነዚ ነቢ እዚ እውን ነቲ እስልምና ነቶም ኣስላም እውን ኣላህ ስብሓነሁ ወተዓላ ምስኦም ስለ ዝኾነ፣ ምስኦም ኮይኑ እውን ንዕኦም ስለ ዝሕልዎም፣ እቲ ናብኦም ዝወርድ ጉድኣት፣ እቲ ናባኹም ዝወርድ ጉድኣት ኣዩሃ ልሙእሚኒን ውሱን ጉድኣት እዩ። ወኢን ዩቃትሉኩም ይወሉኩም ልኣድባረ ثመ ላ ዩንሰሩን። እዞም ሰባት እዚኦም እውን እንተ ደኣ ተዋጊኦምኹም ኣብ ቅድሜኹም ፈጺሞም ደው ክብሉ ኣይክእሉን እዮም። እንታይ ደኣ ይወሉኩም ልኣድባር፣ ዝባኖም እዮም ዝቡኹም። እንታይ ማለት እዩ? ክሃድሙ እዮም። ይወሉኩም ልኣድባር፣ ዝባኖም ሂቦምኹም እዮም ዝሃድሙ ኢሉ ኣላህ ስብሓነሁ ወተዓላ ነቶም ሙእሚኒን የበስሮም ኣሎ። ثመ ላ ዩንሰሩን፣ ፈጺሞም እውን ዓወት ኣይክረኽቡን እዮም። እዚ ነገር እዚ ገና ኣላህ ስብሓነሁ ወተዓላ እቲ ዓወታት ነቢና ሙሓመድ ሰለላሁ ዐለይሂ ወሰለም ከይተጎናጸፈ ከሎ፣ ገና እቶም ሙእሚኒን ኣብቲ መጀመርያ ግዜኦም ኣብ መዲና እንከለዉ እዚ ነገር እዚ ኢልዎም ማለት እዩ። ብድሕሪ እዚ ደራሪና እቲ ዓወታት ተገበረ ኣብ ገዝወት ኸይበር ይኹን እቶም ኣብ መዲና ዝነበሩ ወይ ከዓ ወሰናስን መዲና ዝነበሩ በኒ ቁረይዛ፣ በኒ ቆይኑቃዕ፣ በኒ ነዲር ዝበሃሉ ኣይሁዳውያን ኩሎም እቶም ኣስላም ካብቲ ዝነበርዎ ዕርድን ካብቲ ዝነበርዎ ሃብትን ካብቲ ዝነበርዎ ሃገርን ከም ዝሰጎግዎም ነቶም ኣይሁዳውያን ከም ተዓወትሎም እውን ታሪኽ ዘጽንሖ እዩ። ስለዚ እቲ ኣላህ ስብሓን ወተዓላ ዘመሓላለፎ ብስራት ብግብሪ እውን ተራእዩ ማለት እዩ። ኣስላም እውን እቲ እስልምና እውን ብድሕሪ እቲ ታሪኽ እቲ እናስፋሕፍሐ ጥራይ ንመዲና ኣይኮነ፣ ጥራይ ንመካ እውን ኣይኮነ፣ ንሙሉእ ጀዚራ ሃገራት ኣዕራብ ንኹሉ ሒዙ ካብኡ እውን ኣስፋሕፊሑ ነቲ ኣይሁዳውያን ይኹኑ ክርስትያን ይኹኑ ካልእ ሃይማኖታት ሒዘንኦ ዝነበራ መሬት እውን ተዓዊቱ ነቲ ኩሉ መሬት ኣብ ትሕቲ ቁፅፅሩ ክኢሉ ማለት እዩ። ስለዚ ተዓወት ኩሉ ግዜ ምስቶም ኣህለል ኢማን ከም ምዃኑ ኣላህ ስብሓነሁ ወተዓላ በዚ ኣያ እዚ የበስር ማለት እዩ። ብሕልፊ ጥብዓን ብሕልፊ እዚ ጉዳይ እዚ እውን ንመን እዩ ዘርኢ ነይሩ? ነቶም ኣህለል ኪታብ፣ ነቶም ኣይሁዳውያን ኣብ ኣበይ ነበሩ? ኣብ መዲና ዝነበሩ። ምኽንያቱ እቲ ዝሓለፈ ኣያታት እውን ንጠቕሶ ነበርና፣ ብሕልፊ ንመን እዩ ዝጠቅስ ነይሩ? ነቶም ኣህለል ኪታብ። ثم يقول الله سبحانه وتعالى፣ ብድሕሪ እዚ እውን እዞም ኣህለል ኪታብ እንታይ ዓይነት ከም ምዃኑ፣ እቲ እሶም ዝነብርዎ ህይወት እውን ከመይ ከም ምዃኑ፣ ንመጻኢ እውን እንታይ እንታይ ሽግራት ከም ዘጓንፍዎም እውን ኣላህ ስብሓነሁ ወተዓላ ይሕብረና ማለት። ثم لا ينصرون ምስ በለ፣ ድሕሪ ሕጂ እውን እዞም ሰባት እዚኦም ኣይክዕወቱን እዩ ምስ በለ፣ እንደገና እውን ኣላህ ስብሓነሁ ወተዓላ እቲ ሕስረትን እቲ ውርደትን ኣብ ዘለዎ ቦታ፣ ኣብ ዘለዎ ሃገር፣ ኣብ ዘለዎ ግዜ ኩሉ ግዜ ምስኦም ከም ምዃኑ ኣላህ ስብሓነሁ ወተዓላ ነዚ ነገር እዚ እውን የብርሃልና ማለት እዩ። فيقول الله سبحانه وتعالى ضربت عليهم الذلة أينما ثقفوا። ኣብ ዝሃለዎ ሃልዎም፣ ኣብ ዝኾነ ቦታ ይሃልዉ፣ እዞም ሰባት እዚኦም ኣላህ ስብሓነሁ ወተዓላ ውርደት ከቲቡሎም እዩ። أينما ثقفوا في أي مكان፣ ኣብ ዘለዎ ሃልዮም ኩሉ ግዜ ውርደተኛታት እዮም ኢሉ ኣላህ ስብሓነሁ ወተዓላ የብርሃልና ማለት እዩ። إلا يستثنى من ذلك إلا بحبل من الله وهو عهد من الله سبحانه وتعالى። እንተ ደኣ ኣብ ትሕቲ ዝማናህኩም ብዓህዲ ኣላህ ስብሓነሁ ወተዓላ፣ እንተ ደኣ ብውዕል ብስምምዕ ምሳኹም እንተ ደኣ ክነብሩ ኮይኖም፣ በዚ ስምምዕ እዚ ደኣ ነቢሮም ኣብዚ ኩነት እዚ ወይ ከዓ ኣብዚ ኩነታት እዚ ብሰላም ክነብሩ ይኽእሉ። ግን እዞም ሰባት እዚኦም እንተ ደኣ ብሰላም ክነብሩ ምሳኹም ውዕል ዘይኣትዮም ኮይኖም፣ ኩሉ ግዜ ኩነታቶም ውርደት እዩ ኢሉ ኣላህ ስብሓነሁ ወተዓላ ይሕብረ። إلا بحبل من الله وحبل من الناس። بحبل من الله سبحانه وتعالى ማለት بعهد من الله سبحانه وتعالى፣ ውዕል بذمة الله سبحانه وتعالى። እቲ እስላማይ እውን ምስኦም ውዕል ክገብር እንከሎ፣ እቲ ውዕል ክህቦም እንከሎ፣ ምኽንያቱ እዚ ውዕል እዚ ኣብ ቅድሚ ኣላህ ስብሓነሁ ወተዓላ ክሕተተሉ ስለ ዝኾነ፣ እቲ ከም ኣህለ ዚማ ኮይኖም ኣብ ትሕቲኡ ክነብሩ እንተ ደኣ ኮይኖም፣ በቲ ኣላህ ስብሓነሁ ወተዓላ ዝወሰኖ ቃል ገይሩ፣ በቲ ኣላህ ስብሓነሁ ወተዓላ ዝሓገጎ ሕጊ ገይሩ፣ ብኡ ቀጥ ኢሉ ክኸይድ ኣለዎ ደኣ እምበር፣ እቲ ውዕል ክህቦም እንከሎ ንኽጸቕጦምን ንኽውጽዖምን ንኽዕምጾምን ኢሉ ክሓስብ የብሉን። ምኽንያቱ እቲ ዝቦም ዘሎ ውዕል ብቃል ኣላህ ስብሓነሁ ወተዓላ ዝኣትዎ ስለ ዘሎ፣ እሱ እውን እቲ ኣላህ ስብሓነሁ ወተዓላ ኣብ ኪታቡ ዘስፈሮ መሰሎም ንኽሕልወሎም ኢሉ ቃል ስለ ዝኣቱ ዘሎ፣ ካብቲ ውዕል እቲ ፈጺሙ ክወጽእ የብሉን። እዚ ውዕል እዚ እውን ብኣላህ ስብሓነሁ ወተዓላ ዝተዋህበ ውዕል ኮይኑ ይሕሰብ ማለት እዩ። ፈላህ ስብሓነሁ ወተዓላ እዞም ሰባት እዚኦም ኩሉ ግዜ እቲ ሕስረትን እቲ ውርደትን ናቶም እዩ። ኢላ እንተ ደኣ ኣብ ትሕቴኹም ወይ ከዓ ኣብ ትሕቲ ዝኾነ ሰብ፣ ኢላ ብሓብሊ ምነላህ፣ ብቲ ኣላህ ስብሓነሁ ወተዓላ ዝሃበ ዓህድ ውዕል ወይ ኪዳን እንተ ደኣ ምስቶም ኣስላም ኣትዮም፣ ወይ እውን ሓብሊ ምነናስ ኢሎም እውን፣ ሊኣነ ልሙእሚን ኣይደን እንተ ደኣ ንሓደ ኣይሁዳዊ ንኣብነት እንተ ደኣ ኣነ ኣማን ኢለዮ እየ፣ ኣነ ኣማና ሂበዮ ኢልካ እንተ ደኣ ኣብ ትሕቴኻ፣ ኣብ ትሕቲ ኣማናኻ ኣትዩ፣ ብድሕሪ ሕጂ እውን ዝኾነ ይኹን ነዚ ኣማናኻ እዚ ዝኾነ ይኹን ኣስላማይ እውን ክብትኖ ኣይክእልን እዩ። ምኽንያቱ ዝኾነ ይኹን ኣስላማይ መሰሉ ሕሉው ስለ ዝኾነ ንዝኾነ ሰብ ኣማና ክህብ ይኽእል ከም ምዃኑ። ثم يقول الله سبحانه وتعالى وباءوا بغضب من الله. وباءوا بغضب من الله. باءوا معناها رجعوا ማለት እቲ ትርፎም ማለት እዩ። እቲ ኩሉ ሒዞሞ ትርፊ ናቶም ድሕሪ እዚ ኩሉ ጉዕዞ፣ ድሕሪ እዚ ኩሉ ኪታብ ምውራድ፣ ድሕሪ እዚ ኩሉ ኣላህ ስብሓነሁ ወተዓላ ልኡኻት ምልኣኹ፣ እዞም ሰባት እዚኦም ትትርፎም ኩሉ ግዜ እንታይ ኮይኑ ማለት እዩ? ቁጣዐ ኣላህ ስብሓነሁ ወተዓላ ጥራይ ሒዞም ተሪፎም። ወባኡ ብገደብ ሚነላህ። ኣብ ርእሲኡ እውን ወዱሪበት ዓለይሂም ልመስከና። እንደገና ኣላህ ስብሓነሁ ወተዓላ እቲ ምስክንናን እቲ ውርደትን እቲ ሕስረትን እውን ኩሉ ግዜ ተጻሒፍዎም ከም ምዃኑ፣ እዚ ድማ ምኽንያት ኣለዎ። ሱቕ ኢሉ ኣይኮነን ተጻሓፎም። ኣላህ ስብሓነሁ ወተዓላ ነዞም ሰባት እዚኦም ውርደተኛታት፣ ሕስረኛታት ዝገበሮም እውን ሱቕ ኢሉ ኣይኮነን። ታሪኽ ኣይሁዳውያን እውን ኩሉ እንተ ደኣ ክንሪኦ ኮይንና፣ ካብ ቀደም፣ ካብ ግዜ ባቢሊን ጀሚሮም ምስ ተበታተኑ ክሳዕ ሎሚ ኣብ ትሕቲ ሃገራት ሰብ ውርደተኛታትን ሕሱራትን ኮይኖም ደኣ እምበር ሃገር እውን ኣይነበሮምን። እዚ ቅድሚ 50 ዓመት ኣብ ፍልስጢን ኮይኖም ነዛ መሬት ፍልስጢን ሒዞማ ሕጂ ሃገር ክገብሩ ክኢሎም። እዚ እውን ሃገር ከኽብሮም ዝኸኣለ እውን እቲ ኣስላማይ እውን ናይ ብሓቂ ኢማን ተሳኢኑ እምበር ብብዝሒ ካባና ካብ ኣስላም ኣይበዝሑ። እንታይ ካብ ኣስላም? ካብቶም ዓረብ ጥቕኦም ዘለዉ እውን ኣይበዝሑን እዮም። ምናልባሽ እቶም ፍልስጤማውያን ንገዛእ ርእሶም እሶም ይበዝሑ ኾኑ። ግን እቲ ብሓቂ እቲ ኢማን ስለ ዘየለ፣ እቲ ኣብ መንጎናን ኣብ መንጎኦምን ዘሎ ግርጭት ካብ ኢማን ተበጊስና ንቃለስ ስለ ዘየለና፣ እሶም ሕጂ ግዝያዊ ዓወት ክረኽቡ ክኢሎም። እዚ እውን ከምቲ ዝብልዎ እስቲስናእ ኣብ ምሉእ ታሪኽ መጺኡ ን10 ዓመት ን100 ዓመት እስቲስናእ ክርከብ ይኽእል እዩ። ማለት እቲ ጉዳይ ሓደ መስርዕ ሒዙ ክኸይድ እንከሎ ስሕት ኢልካ ገለ ካብቲ መስርዕ ውጽእ ዝብል ኣይክሰኣንን እዩ። ግን እቲ ኩሉ ኣላህ ስብሓነሁ ወተዓላ ጽሒፉሎም ዘሎ እቲ ውርደትን ሕስረትን ከም ምዃኑ ክንርስዖ የብላን። ኣብ ሃገራት ኣስላም ኣይኮነን እውን፣ ወላ እውን ኣብ ኦሮባ ከለዉ እቶም ኣይሁዳውያን እቶም ዝተሓተ ሕብረተሰብ እዮም ነይሮም። ስለዚ እዚ ሕጂ ረኺቦሞ ዘለዉ እውን ግዝያዊ ከይኮነ ኣይተርፍን እዩ። ሊኣን ኣላህ ስብሓነሁ ወተዓላ ኣብዚ ክታብና ከም ዝገለጾ ሓቂ እውን ከም ምዃኑ ክንኣምን ኣለና። እዚ ኩሉ ንዕኦም ከርክቦም ዝኸኣለ እቲ ውርደትን ሕስረትን እውን ቀያሕቲ ኮይኖም ኣይኮኑ፣ ጸለምቲ ኮይኖም ኣይኮኑ፣ ደቂ ፍላን፣ ደቂ ያዕቆብ ኮይኖም ኣይኮኑ፣ ደቂ ከምዚ ዝኣመሰለ ኣይኮኑን። ላኪን እዚ ጉዳይ እዚ ካብ ምንታይ እዩ መጺኡ? ኣላህ ስብሓነሁ ወተዓላ ኣብዚ ኣያ እዚኣ ጠቒስዋ ማለት እዩ። የቁሉ ኣላህ ስብሓነሁ ወተዓላ ዛሊካ፣ እዚ ኩሉ ዘጓነፎም፣ እዚ ኩሉ ውርደት፣ እዚ ኩሉ ቁጥዓ ኣላህ ስብሓነሁ ወተዓላ ኣብ ዝባኖም ዝወርድ ዘሎ ስለምንታይ እዩ? ዛሊከ ቢኣነሁም ካኑ የክፍሩነ ቢኣያቲላህ። ካኑ የክፍሩነ ቢኣያቲላህ። ቀዳማይ ነገር በቲ ኣላህ ስብሓነሁ ወተዓላ ዘውረደሎም ኣያታት፣ በቲ ኣላህ ስብሓነሁ ወተዓላ ዘውረደሎም ቃላት፣ በቲ ኣላህ ስብሓነሁ ወተዓላ ዘውረደሎም ተኣምር፣ በቲ ኣላህ ስብሓነሁ ወተዓላ ዝሃብ መብርሂ፣ በቲ ኣላህ ስብሓነሁ ወተዓላ ዝሃቦም መንቀልን መበገስን፣ በቲ ኣላህ ስብሓነሁ ወተዓላ ቀጥ ኢሎም ሒዞሞ ክኸዱ ዝግብኦም ሕግታት ንዕኡ ስለ ዝጠሓሱ ቀዳማይ ነገር። ኣብ ርእሲኡ ኸ ወየቅትሉነ ኣልኣንብያ፣ ነቶም ኣንብያ እውን ይቐትሉ ስለ ዝነበሩ። ስለምንታይ ይቐትልዎም ነይሮም? ዘገርም እኮ እዩ። እቶም ኣንብያ እንታይ እዮም ሒዞም መጺኦም? ንዓኻስ ካብ ሓዊ ጀሃነም ከውጻካ፣ ካብ እከይ መገዲ ናጻ ከውጻካ እናበለ፣ ዩሕሲኑነ ኢለይህም ፈየርዱነ ኢለይህም ልእሕሳን ብማዛ? ቢሱእ። ሰናይ ይገብሩሎም፣ ኣብ ክንዲ ነቲ ሰናይ ኢዶም ብሰናይ ዝምልሱሎም፣ ብምንታይ ይምልሱሎም ማለት እዩ? ብኽፍኣት፣ ብመቕተልቲ። ካብዚ ዝኸፍእ ኣሎ? ኣብ ካልእ ኣያ እውን እንታይ ኢሉ ኣላህ ስብሓነሁ ወተዓላ፣ ወየቅትሉነ ኣለዚነ የእምሩነ ቢልቅስጥ ሚነ ናስ። ጥራይ ነቶም ኣንብያ ኣይኮኑን፣ ነቶም ዱዓት፣ ነቶም መገዲ ሓቂ ሓዙ ዝብሉ እውን፣ ነቶም ንመገዲ ሰናይ እውን ዝመርሑ፣ ወላ እውን ኣንብያ ኣይኹኑ፣ ሩሱል ኣይኹኑ፣ ዑለማ እንተ ደኣ ኮይኖም፣ ፈላጣት እንተ ደኣ ኮይኖም እውን፣ እሶም እውን እንተ ደኣ ንመገዲ ሓቂ ሓዙ፣ መገዲ እከይ ኣይትኺዱ ኢሉ ክብሎም እንተ ደኣ ረኺቦሞ፣ ንዕኦም እውን ይቐትሉ ነይሮም ማለት እዮም። ፈላህ ስብሓነሁ ወተዓላ እንታይ የብርሃልና ማለት እዩ? እዞም ሰባት እዚኦም እቲ ነዚኦም ኣብ ቁጥዐ ኣላህ ስብሓነሁ ወተዓላ ክውድቖም ዝኸኣለ እዝን እዝን እዩ ኢሉ የብርሃልና ኣሎ ማለት እዩ። ذلك بأنهم كانوا يكفرون بآيات الله ويقتلون الأنبياء بغير حق። ብዘይ ሓቂ ጌጋ ከይፈጸሙ እንከለዉ ነቶም ኣንብያ ይቐትሉ ነይሮም። ذلك بما عصوا وكانوا يعتدون። እዚ ኩሉ ድማ ካብ ምንታይ እዩ ነቒሉ? ነቲ ትእዛዝ ኣላህ ስብሓነሁ ወተዓላ ስለ ጠሓሱን ነቲ ኣላህ ስብሓነሁ ወተዓላ ዝገበሮ ገደባት እውን ስለ ዝጠሓሱ፣ ንዕኡ ጥሒሶም ንዕኡ ስለ ዝሰገሩ ማለት እዩ። ስለዚ እዞም ሰባት እዚኦም ኣላህ ስብሓነሁ ወተዓላ እቲ ውርደትን እቲ ሕስረትን ኣብ ዝባኖም ገይሩሎም ማለት እዩ። እሞ ንሕና እውን ውርደትን ሕስረትን ክወርደና ይኽእል ዶ ኣይክእልን? እንተ ደኣ ነዚ ጠባይ እዚ ሒዝና ልክዕ ነቲ ጠባዮም እንተ ደኣ ተኸቲልና፣ ከምቲ ኣላህ ስብሓን ወተዓላ ንዕኦም ውርደትን ሕስረትን ዘውረደሎም፣ ሕስረትን ውርደትን እውን ከውርደልና እዩ ኣላህ ስብሓን ወተዓላ። ስለዚ ኩሉ ግዜ ከምቲ ኩሉ ኣብቲ ደርስታትና ንጠቕሶ፣ ብዛዕባ ኣህለል ኪታብ ኣይሁዳውያን ይኹኑ ብዛዕባ ክርስትያን ንጠቕሶ፣ እቲ ዝፈጸምዎ ጌጋታት፣ ኣብ ታሪኾም ዝገበርዎ ወንጀላት ክንጠቅስ እንከለና፣ ከም ታሪኽ ከም መዘናግዒ ኣይኮንናን ክንወስዶ ዘለና። እንታይ ደኣ እዚ ጉዳይ እዚ ንዓና መለበሚ እዩ፣ ንሕና ንዓና መጠንቀቂ እዩ። ተጠንቀቕ፣ ቅድሜኻ ዝነበሩ ሰባት ከምዝን ከምዝን ገይሮም ኣብቲ ከምዚ ዝኣመሰለ ወዲቖም እዮም እሞ ንዓ ከምኦም ኣይትምሰል፣ ኣብቲ እሶም ዝወደቕዎ፣ ኣብቲ እሶም ዝሃለቕዎ ከይትሃልቕ ኢሉ ኣላህ ስብሓነሁ ወተዓላ የብርሃልና ኣሎ ማለት እዩ። ብድሕሪ እዚ ኣላህ ስብሓነሁ ወተዓላ እዚ ጉዳይ እዚ ብዛዕባ ኣይሁዳውያን፣ ብዛዕባ ኣህል ኪታብ ክጠቕሶ እንከሎ፣ ፍትሓዊ ስለ ዝኾነ ኣላህ ስብሓነሁ ወተዓላ ንኹሎም እውን ብሓደ ዓይኒ ክንሪኦም ከም ዘይብልና የብርሃልና ኣሎ ማለት እዩ። ለይሱ ሰዋኣ። እዚ ክበሃል እንከሎ ተጠንቀቑ፣ ኩሎም እውን ሓደ ኣይኮኑን። ኣለዉ ካብቶም ኣህለል ኪታብ ፍልይ ዝበሉ፣ ብኣላህ ስብሓነሁ ወተዓላ ዝኣምኑ፣ በቲ ተላእከ ነቢ ዝኣመኑ፣ በቲ ቅድሚ ሕጂ ሒዞሞ ዝነበሩ ኪታብ ቀጥ ኣቢሎም ሒዞሞ ስለ ዝጸንሑ፣ ነቲ ኣብቲ ኪታቦም ዝጸንሐ እውን ነቢ ሙሓመድ ሰለላሁ ዐለይሂ ወሰለም ክመጽእ ከም ምዃኑ ኣሚኖም፣ ብነቢ ሙሓመድ ሰለላሁ ዐለይሂ ወሰለም ገና ከይመጸ ከሎ ዝኣመኑ ኣለዉ፣ ብሽዑ ዝሞቱ፣ ወይ እውን ኣብ ግዜ ነቢና ሙሓመድ ጸኒሖም እውን በቲ ኣብ ኪታቦም ዝረኸብዎ ብነቢ ሙሓመድ ሰለላሁ ዐለይሂ ወሰለም እውን ዝኣመኑ ኣለዉ። ስለዚ ኩሎም ኣህለል ኪታብ፣ ኩሎም ኣይሁዳውያን እውን ብሓደ ዓይኒ ክትርእይዎም የብልኩምን። ለይሱ ሰዋኣ፣ ኩሎም ሓደ ኣይኮኑን። እንታይ ደኣ፣ من أهل الكتاب أمة قائمة يتلون آيات الله آناء الليل وهم يسجدون يؤمنون بالله واليوم الآخر ويأمرون بالمعروف وينهون عن المنكر ويسارعون في الخيرات وأولئك من الصالحين وما يفعلوا من خير فلن يكفروه والله عليم بالمتقين. እዚ እውን ኩሉ ግዜ ኣስላማይ ክፈርድ እንከሎ ኩሉ ግዜ ብጃምላ ክፈርድ የብሉን። ኩሉ ነናቱ ክትህቦ ኣለካ። ፍትሓዊ ፍርዲ፣ ፍትሓዊ ውሳነ ክትህብ እንተ ደኣ ኮይንካ ኩሉ ግዜ ነናቱ ክትህቦ ኣለካ። እሞ እዚኦምሲ መብዝሕቶም ጸላእትና እዮም ኢልካ ንኹሎም ብሓደ ዓይኒ ብሓደ ጃምላ ክትሪኦም የብልካን። እንተ ደኣ ጸላእትኻ ብሓቂ ኮይኖም ኩሎም ጸላእትኻ ክኾኑ ኣለዎም። እንተ ደኣ ፈተውትኻ እዮም ኩሎም ኮይኖም ኩሎም ፈተውትኻ እዮም። እንተ ደኣ ካብቲኦም ፈተውቲ ኣለውኻ ካብቲኦም ጸላእቲ ኣለውኻ ነናቶም ክትህቦም ኣለካ ማለት እዩ። ስለዚ ኣላህ ስብሓነሁ ወተዓላ እውን ምእንቲ ከይንጋገ ኩሎም ሓደ ኣይኮኑን። ካብቶም ኣይሁዳውያን እውን መገዲ ሓቂ ዝፈልጡ ኣለዉ፣ ናብ እስልምና እውን ዝኣተዉ ኣለዉ። እዛ ኣያ እዚኣ ይብሉ ዑለማእ፣ نزلت في من آمن من أحبار أهل الكتاب كعبد الله بن سلام وأسد بن عبيد وثعلبة ብዙሓት ኣለዉ። ስለዚ ኩሎም ሓደ ኣይኮኑን። ካብኦም እውን ዝኣመነ ኣሎ፣ ካብኦም እውን ዘይኣመነ ኣሎ፣ ዝኸሓደ ኣሎ። فالله سبحانه وتعالى يصفهم፣ ካብኦም እውን እቲ ኢማን ናቶም እውን ቀሊል ኢማን ኣይኮነን። እቶም ኣህለል ኪታብ ኮይኖም ዝጸንሑ ኣብ እስልምና ክኣትዉ ከለዉ እውን ዝሓየለ ኢማንን ዝሓየለ እስልምናን ሒዞም ከም ዝኸዱ የብርሃልና ኣሎ ማለት እዩ። لذلك يقول من أهل الكتاب أمة قائمة أي مطيعة قائمة بأمر الله፣ ነቲ ኣምሪ ኣላህ ስብሓነሁ ወተዓላ፣ ትእዛዝ ኣላህ ስብሓነሁ ወተዓላ ቀጥ ኣቢላ ዝሓዘት ኣላ። ነቲ ኣላህ ስብሓነሁ ወተዓላ ዘውረዶ ሸርዒ እውን ቀጥ ኣቢላ ብነቢ ሙሓመድ ሰለላሁ ዐለይሂ ወሰለም ትኣምን። ምኽንያቱ በቲ ኪታቦም፣ በቲ ሓቂ ኪታቦም ኣሚኖም ጸኒሖም፣ እቲ ኣብ ኪታቦም ዝጸንሐ ብስራት እውን ብሓቂ ኣሚኖም፣ ብድሕሪኡ ነቢ ሙሓመድ ሰለላሁ ዐለይሂ ወሰለም ምስ መጸ እውን ዝኣመኑ ኣለዉ። ስለዚ ኩሎም ኣንጻር ዳዕዋ እስልምና ደው ኢሎም ነይሮም ክንብል ኣይንኽእልን ኢና። እንታይ ደኣ ካብኦም እውን ናብ እስልምና ዝኣተወ ከም ዝነበረ። ግን ከምቲ ኣላህ ስብሓነሁ ወተዓላ ዝበሎ፣ وأكثرهم الفاسقين፣ እቶም ዝኣመኑ ውሑዳት እዮም ነይሮም፣ እቶም ዝኸሓዱ እዮም መብዝሕቶም ነይሮም። ላኪን ኣላህ ስብሓነሁ ወተዓላ እዚ እውን እንከሎ ኩሎም ሓደ ኣይኮኑን፣ ليسوا سواء ኢሉ እውን የብርሃልና ኣሎ ማለት እዩ። ንዕኦም ክገልጾም እንከሎ ሕጂ يتلون أمة قائمة يتلون آيات الله أي يقرؤون القرآن آناء الليل ሙሉእ ለይቲ ኣብቲ እዋናት ለይቲ እውን ሙሉእ ለይቲ ቁርኣን ክቐርኡ። እዚ ድማ ብዛዕባ ሰላት ሌል ማለት እዩ። آناء الليل وهم يسجدون። وهم يسجدون معناها ስጁድ ክገብሩ ከለዉ ማለት ኣይኮነትን። እንታይ ደኣ وهم يصلون لأن الإنسان لا يقرأ القرآن وهو ساجد لذلك وهم يسجدون وهم يصلون። እዚኣ ሕጂ ምስታ ትግርኛ ጽቡቕ ትላገበልና ማለት እዩ። ሰጊዱ ክበሃል እንከሎ ሕጂ ብትግርኛ ሰላት ማለት እዩ ኣይኮነን? ሕጂ ካብዚኣ ወሲድናያ ንኸውን ምናልባሽ። ኢዘን ሰጊዱ ክትብል እንከለኻ ብማዕና ዩሰሊ ማለት እዩ። ኢዘን ኩሉ እውን ክራኸብ ክኢሉ ማለት እዩ። ኢዘን المقصود بمعنى يسجدون هنا بمعنى يصلون فيقومون الليل ሰላት ሌል እናሰገዱ ከለዉ ቁርኣን ይቐርኡ ማለት እዩ። ኣብ ርእሲኡ እውን እቲ ኢማኖም ብኣላህ ስብሓነሁ ወተዓላ ጠንካራን ብርቱዕን ሓያልን ድልዱልን እዩ ነይሩ። ከምኡ እውን ብየውም ኣልኣኽር ብመዓልቲ ምጽኣት የውም ኣልቅያማ ትመጽእ ከም ምዃና ሕሳብ ከም ዘሎ ጽባሕ ንግሆ ኣላህ ስብሓነሁ ወተዓላ በዓል ጀና ንጀና በዓል ጀሃነም ንጀሃነም ከእትዎ ከም ምዃኑ ጸብጻብ ክግበር ከም ምዃኑ እዚ ኩሉ ነገራት እዚ እውን ይኣምኑ። ከምኡ እውን ልክዕ እቲ ኣላህ ስብሓነሁ ወተዓላ ዝኣዘዞም ኣብ ኣዱንያ ኣቒሞም يأمرون بالمعروف وينهون عن المنكر። እቲ ቀደም ዝነበረ ጠባያት ነቶም ኣህሊ ክታብ ዝበሃል ዝነበረ እቲ ኣምር ብልማዕሩፍ ወናሂ ዓን ሙንከር ኣብኡ ዓቢ ጌጋ ፈጺሞም ዝነበሩ ግን ሕጂ ኣብቲ ዲን እስልምና ክኣትዉ እንከለዉ ኣምር ብልማዕሩፍ ወናሂ ዓን ሙንከር ክገብሩ ትረኽቦም። ጥራይ እዚ እውን ኣይኮነን፣ ويسارعون في الخيرات ነቲ ሰናይ ነገር ንምግባር እውን ይቀዳደሙን ይቀላጠፉሉን። ስለዚ እዞም ሰባት እዚኦም እንታይ እዮም ይብል ኣላህ ስብሓነሁ ወተዓላ وأولئك من الصالحين። እዚኦም ኣላህ ስብሓነሁ ወተዓላ ካብቶም ብፁዓን ካብቶም ሳልሒን ካብቶም ኣህለል ጀና ገይርዎም እዩ። ፈላህ ስብሓነሁ ወተዓላ እዚ ነገር እዚ እውን ኣብዚ ኣያ ጥራይ ኣይኮነን ጠቒስዎ፣ ኣብ መጨረሻ ኣህሊ ዕምራን እውን ክንርኢ ኢና። ኣላህ ስብሓነሁ ወተዓላ እንታይ ይብል? ልክዕ ከምዛ ኣያ እዚኣ ትመስላላ፣ وإن من أهل الكتاب لمن يؤمن بالله وما أنزل إليكم وما أنزل إليهم خاشعين لله። ኣብ መጨረሻ ኣሊ ዕምራን ልክዕ ቅድሚ እታ ኣኽር ኣያ ገለ እዛ ኣያ ኣላ። فيبين الله سبحانه وتعالى ኣብዛ ኣያ ጥራይ ኣይኮነን፣ ኣብ ብዙሕ ኣያታት ኣላህ ስብሓነሁ ወተዓላ እቶም ኣህል ክታብ እውን ገሊኦም በቲ ናብኦም ዝወረደ ክታብ ተኣሚኖም እንደገና እውን በቲ ክታብ ቁርኣን ከም ዝኣመኑ። እዞም ሰባት እዚኦም እውን ኣብቲ ሓዲት እንተ ደኣ ርኢና ከምቲ ነቢና መሓመድ ሰለላሁ ዐለይሂ ወሰለም ዘመሓላለፍዎ እዞም ሰባት እዚኦም እውን ድርብ ኣጅሪ ከም ዘለዎም በቲ ሓደ ወገን በቲ ቅድም ዝጸንሐ መጽሓፍ ኣሚኖም እንደገና በቲ ናብ ነቢና ኣላህ ስብሓነሁ ወተዓላ ዝወረደ መጽሓፍ ብምእማኖም ብክታብ ተውራትን እንጂልን ኣሚኖም ድሕራይ ብቁርኣን ብፉርቃን ስለ ዝኣመኑ ድርብ ኢማን ስለ ዘለዎም ኣላህ ስብሓነሁ ወተዓላ እውን يؤتون أجرهم مرتين ክገብሮም ከም ምዃኑ ተገሊጹልና እዩ። ስለዚ እዞም ሰባት እዚኦም ኣላህ ስብሓነሁ ወተዓላ ካብቶም ሳልሒን ካብቶም ብፁዓን ካብቶም ኣህለል ጀና ገይርዎም እዩ። ኣብ ርእሲኡ وما يفعلوا من خير فلن يكفروه ዝኾነ ይኹን ሰናይ ነገር ዝገብርዎ ዝነበሩ ወላ እውን ቅድሚ እቲ እስልምና ዝገብርዎ ዝነበሩ ክሕሰበሎም ማለት እዩ። ምኽንያቱ እቲ ዝገብርዎ ዝነበሩ ክታብ ሒዞም ብመልእኽቲ ስለ ዝኾኑ እዞም ሰባት እዚኦም ኩሉ ሰናይ ዝገበርዎ ኣላህ ስብሓነሁ ወተዓላ فلن يكفروه ኣየጥፍኣሎምን እዩ፣ ኣይክሕዶምን እዩ። ኣላህ ስብሓነሁ ወተዓላ ኩሉ ሰናይ ዝገበርዎ فلن يكفروه ኣይ ኣይከሓዱን እዮም። ዝገበርካዮ ክጸንሓካ እዩ ማለት እዩ። እዞም ሰባት እዚኦም ዝገበርዎ ክጸንሖም እዩ። ኣላህ ስብሓነሁ ወተዓላ ኣይጠልሞምን ኣይክሕዶምን እዩ። በል እንታይ ደኣ ነቲ ኩሉ ሰናይ ዝገበርዎ ደሪቡን ደራሪቡን ብዝሓሸ ሞሳን ብዝሓሸ ጀዛእን ክጃዝዮም እዩ። ثم يقول الله سبحانه وتعالى والله عليم بالمتقين። ማለት እዚ ኩሉ ነገራት ክጥቀስ እንከሎ ግን ምስ ምንታይ ተኣሳስሮ ኣሎ ኣላህ ስብሓነሁ ወተዓላ? ብዓመል ኣልቀልብ፣ በቲ ናይ ልቢ ስራሕ። እታ ልቢ ተቕዋ ናይ ብሓቂ ኢማን ኣለዋ ዶ የብላን? እዚ ኩሉ ጌርካ፣ ኣምር ብልማዕሩፍ ጌርካ፣ ናሂ ዓን ሙንከር ጌርካ፣ ሰላት ሌል ሰጊድካ፣ ረኪዕካ፣ ሰጂድካ፣ እዚ ኩሉ ኣላህ ስብሓነሁ ወተዓላ እቲ ሰናይ ተግባራት ዝጠቕሶ ዝጸንሐ እንተ ደኣ ብልቢ፣ ካብ ልቢ ዘይነቐለ ኮይኑ፣ ካብ ተቕዋ ዘይነቐለ እንተ ደኣ ኮይኑ፣ ትርፊ ከም ዘይብሉ እዩ ዝርእየካ ዘሎ ማለት እዩ። والله عليم بالمتقين። ኒፋቕ እንተ ደኣ ኣሎ ኮይኑ፣ ንኽረኣየልካ እንተ ደኣ ኮይኑ፣ እንተ ደኣ ብኻልእ መበገሲ፣ ካብ ካልእ ነገር ዝነቐለ እንተ ደኣ ኮይኑ፣ ኣላህ ስብሓነሁ ወተዓላ ይፈልጦ እዩ። ስለዚ ኣላህ ስብሓነሁ ወተዓላ በዛ ሓጻር ኣያ እንታይ ይብለካ ኣሎ? والله عليم بالمتقين። ኣላህ ስብሓነሁ ወተዓላ እታ ተቕዋ ኣላ ዶ የላን ኣላህ ስብሓነሁ ወተዓላ ፈልጣ እዩ። ንኣላህ ስብሓነሁ ወተዓላ ከተዕሽዎስ ክትፍትን የብልካን። ንሰብ ትዕሽዎ ትኽእል ትኸውን፣ ንነቢ ሙሓመድ ሰለላሁ ዐለይሂ ወሰለም ከተዕሽዎ ፈቲንኩም እውን ሓንቲ ክገብረኩም ኣይከኣለን። ምኽንያቱ ኣስላም ኢና እንተ ደኣ ኢልኩምሞ መጺእኩም፣ ላኢላሃ ኢለላህ እንተ ደኣ ኢሎሞ ኣብ ነቢ ሰለላሁ ዐለይሂ ወሰለም ከሓድቲ ኢኹም ሙናፊቕ ኢልኩ ክመልሰኩም ኣይክእልን እዩ። ምኽንያቱ ኣብቲ ግዜ እቲ እቶም ኣይሁዳውያን መብዝሕቶም ኣብቲ እስልምና ክኣትዉ እንከለዉ እቶም ዝኣትዉ ዝነበሩ ብኒፋቕ ይኣትዉ ነይሮም ማለት እዩ። እንታይ ከበላሽዉ። ፈላህ ስብሓነሁ ወተዓላ ይብል ኣሎ፣ እቶም ብሓቂ ኣብ እስልምና ዝኣተዉን እቶም ብሓቂ ብእስልምና ዘይኣተዉን፣ እቶም ከበላሽዉ ዝኣተዉን እቶም ብሓቂ ተዓርዮምን ነቲ እስልምና ኣሚኖምሉ ዝኣተዉን ኣላህ ስብሓነሁ ወተዓላ ይፈልጦም እዩ። ፈጺሙ ካብ ኣላህ ስብሓነሁ ወተዓላ ዝሕባእ ስለ ዘየለ ተጠንቀቑ ኢሉ ኣላህ ስብሓነሁ ወተዓላ በዛ እዚ ኩሉ ዘረባ ዘምጽኦ በዛ ሰለስተ ቃል ገይሩ፣ ወላሁ ዓሊሙን ቢልሙተቂን ኢሉ ነቲ ነገር ኩሉ ይኣስሮ ኣሎ ማለት እዩ። ስለዚ ሰናይ ነገር ናይ ዘብዛሕካ ኣይኮነን፣ እንታይ ደኣ ካብ ምንታይ ኢኻ ተበጊስካ? ካብ ኢማን ዲኻ ተበጊስካስ ወይስ ንኽረኣየልካ? ካብ ኢማን ዲኻ ተበጊስካስ ወይስ ንኸይብሉኒ እናበልካ ዝገበርካዮ ኢኻ? ካብ ኢማን ዲኻ ተበጊስካስ ወይስ ሰብ ይገብሮ ኣሎ እሞ ኣነስ በይነይ ከይከውን፣ በይነይ ከይተርፍ፣ ከም ሰበይ፣ ከም ሻሙ እናበልካ ዲኻ ትገብሮ ዘለኻ? እዚ ስለ ዝኾነ ኣላህ ስብሓነሁ ወተዓላ እታ ኣብ ልብኻ ዘላ ይፈልጣ እዩ። ስለዚ እቲ ጸብጻብ እውን ጽባሕ ንግሆ ክቐርብ ከሎ ምስ ናይ ልቢ፣ ምስ ናይ ተቕዋ፣ ምስ ናይ ፍርሃት ኣላህ ስብሓነሁ ወተዓላ እተኣሳሰረ እዩ። ثم يذكر الله سبحانه وتعالى بعد ذلك እቲ ዝኸሓደኸ፣ እቲ መገዲ ሓቂ ምቕባል ዝኣበየኸ መን ከናግፎ ይኽእል? ካብቲ ስቓይ ኣላህ ስብሓነሁ ወተዓላ መን እዩ ዝሕልዎ? ፈጺሙ ሰብ ይኹን ማል ይኹን ዝኾን ነገር ይኹን ክሕልዎ ከም ዘይኽእል ኣላህ ስብሓነሁ ወተዓላ ኣብዘን ዝስዕባ ኣያታት የብርሃልና። فيقول الله سبحانه وتعالى إن الذين كفروا لن تغني عنهم أموالهم ولا أولادهم من الله شيئا وأولئك أصحاب النار هم فيها خالدون። ብርግጽ ይብል ኣላህ ስብሓነሁ ወተዓላ፣ እቶም ከሓድቲ ማሎም ይኹን ውላዶም ይኹን ካብ ኣላህ ስብሓነሁ ወተዓላ ፈጺሙ ከናግፎም ኣይክእልን እዩ። ካብ ኣላህ ስብሓነሁ ወተዓላ ወይ ከዓ ኣብ ቅድሚ ኣላህ ስብሓነሁ ወተዓላ ምንም ክጠቕሞም ኣይክእልን እዩ። ዝሃለወ ሃፍቲ ይሃልዎም። ምናልባሽ ሓደ ሰብ ኣብ ኣዱንያ እንተ ደኣ ገለ ነገር ብማእሰርቲ ወይ ከዓ ብገለ ነገር ክፍረድ እንከሎ፣ ምናልባሽ ነዚ ነገር እዚ ብገንዘቡ ክዓጽዎ ይኽእል። ወይ እንተ ደኣ ጸላእቲ ኣለዎ ኮይኖም፣ እንተ ደኣ ሰብ ኣለዎ ኮይኑ፣ ውላዱ ይኹን ኣፍቀርቱን ፈተውቱን እንተ ደኣ ኣለዎ ኮይኖም፣ እዞም ሰባት እዚኦም እውን ወላ እንተ ደኣ ብናይ ሓይሊ ኮይኑ፣ ሓይሊ ኣለዎም እንተ ደኣ ኮይኑ፣ እቲ ጉዳይ እውን ብሓይሊ ክጭርሶ ይኽእል ኣብ ኣዱንያ። ግን ኣብ ቅድሚ ኣላህ ስብሓነሁ ወተዓላ እዚ ነገር እዚ ኩሉ ኣብ ኣዱንያ ዝጠቕመካ ዝነበረ፣ ጽባሕ ንግሆ ኣብ ቅድሚ ኣላህ ስብሓነሁ ወተዓላ ፈጺሙ ረብሓ ከም ዘይብሉን ፈጺሙ ጥቕሚ ከም ዘይብሉን ኣላህ ስብሓነሁ ወተዓላ የብርሃልካ ኣሎ። እንታይ ደኣ ብዝኸፍአ እውን ብዝያዳ ጽባሕ ንግሆ እዚ ኣብ ቅድሚ ኣላህ ስብሓነሁ ወተዓላ መሕተቲ ክኾነካ ይኽእል እዩ። እቲ ዝተዋሃብካዮ ገንዘብን እቲ ዝተዋሃብካዮ ውላድን እቲ ትወሃቦ ዘለኻ ሽሻይ ኣብ ኣዱንያ እንታይ እንታይ ትጥቀመሉ ነርካ ኣብ ኣዱንያ ኢልካ ክትሕተተሉ ኢኻ። ስለዚ ክጠቕመካ ዘይኮነስ እንደገና እንታይ ደኣ ክጎድኣካ ይኽእል እዩ። ምኽንያቱ እቲ ቀንዲ ኢማን ስለ ዘይብልካ፣ ኣብ ክሕደት ስለ ዘለኻ፣ እቲ ተውፅኦ ዘለኻ ገንዘብ እውን ኩሉ ግዜ ኣብ ሰናይ ክኸውን ስለ ዘይክእል፣ ኢማን ስለ ዘየለ እውን እቲ ገንዘብካ ኩሉ ግዜ ኮንቱ ኢኻ እተጥፍኦ ዘለኻ። ፈላህ ስብሓነሁ ወተዓላ እቲ ገንዘቦም ይኹን ማሎም ይኹን ውላዶም ይኹን ኣላህ ስብሓነሁ ወተዓላ እንተ ደኣ ከሳቕዮም ደልዩ፣ እዞም ሰባት እዚኦም ካብ ስቓይ ኣላህ ስብሓነሁ ወተዓላ ገንዘቦም ይኹን ውላዶም ከናግፎምን ከዐውቶምን ኣይክእልን እዩ። እዞም ሰባት እዚኦም እውን ከምቲ ኣላህ ስብሓነሁ ወተዓላ ዝበሎ፣ ወኡላኢከ ኣስሓቡ ናሪ ሁም ፊሃ ኻሊዱን። እዚኦም ብጾት ሓዊ ጀሃነም እዮም። ኡላኢከ ኣስሓቡ ናር እብሉ ኸዓ ዑለማ፣ ኣስሓቡ ናር፣ ኣላህ ስብሓነሁ ወተዓላ ዒባራ ኣስሓቡ ናር ክብል እንከሎ፣ ሕጂ ኣሳሕብ፣ ማ ሁወ ኣሳሕብ? ኣልሙላስቅ። ኩሉ ግዜ ሓደ ሰብ ዓርኩ ክበሃል እንከሎ፣ እዚ ንፍላን ዓርኩ እዩ ክበሃል ከሎ፣ እንታይ፣ መብዝሕትኡ ግዜ ብሓንሳእ ይኸዱ ማለት እዩ፣ ኣይፈላለዩን እዮም። ስለዚ ንስኻ ሕጂ ኣላህ ስብሓነሁ ወተዓላ እንታይ ዝብለካ ዘሎ? ምስዛ ሓዊ እዚኣስ ኣይትፈላለን ኢኻ፣ ብጸይትኻ ማለት እዩ። ብጸይትኻ እንተ ደኣ ኮይንካ መቃርንትኻ ማለት እዩ፣ ፈጺምካ ኣይትፈላ። ስብሓን ወተዓላ እዛ ነገር እዚኣ በዚ ገይሩ ይስእለሎም ኣሎ ማለት እዩ። ብዝያዳ ነቲ ዓረብ ዝፈለጥ ሕጂ ኡላኢከ ኣስሓብ ናር ክብሎም እንከሎ፣ ኸላስ ፈጺሞም እዛ ሓዊ እዚኣ ብጸይቶምን፣ መዋዕልቶምን መተሓድርቶምን ከም ምዃና ይርድኡ ማለት እዩ። ሁም ፊሃ ኻሊዱን። ሁም ፊሃ ኻሊዱን። ኣብኣ ድማ መዋእሎም ክነብሩ እዮም፣ ካብኣ እውን ኣይወጹን እዮም። ስለዚ ማልካ ጠቓሚ ኣይኮነ፣ ውላድካ እውን ጠቓሚ ኣይኮነ። ከማ ቃለ ተዓላ ፊ ኣያትን ኡኽራ፣ ወማ ኣምዋሉኩም ወላ ኣውላዱኩም ብለቲ ቱቀሪቡኩም ዒንደና ዙልፋ ኢላ መን ኣመነ ወዓሚለ ሳሊሐን። እቲ ወሳኒ ኩሉ ግዜ እምነት እዩ ደኣ እምበር፣ ሃብትን ብዝሒ ውላድን ብዝሒ ሰራዊትን ብዝሒ ሓይልን ከም ዘይምዃኑ ኣላህ ስብሓነሁ ወተዓላ ይሕብር ኣሎ ማለት እዩ። ثم يقول الله سبحانه وتعالى፣ እዞም ሰባት እዚኦም፣ እዞም ከሓድቲኸ፣ እቲ ዘውጽእዎ ማልከ ይጠቕሞም ድዩ ኣይጠቕሞምን? ምናልባሽ እዞም ሰባት እዚኦም እቲ ዘውጽእዎ ገንዘብ እውን ኣብ ኼር ኣውጺእናዮ ዝብሉ እውን ክኾኑ ይኽእሉ እዮም። فلذلك يقول الله سبحانه وتعالى، مثل ما ينفقون في هذه الحياة الدنيا كمثل ريح فيها صر أصابت حرث قوم ظلموا أنفسهم فأهلكته وما ظلمهم الله ولكن أنفسهم يظلمون. ኣላህ ስብሓነሁ ወተዓላ እቲ ተግባሮም ኩሉ ከም ስእሊ ገይሩ የቕርበልና ኣሎ ማለት እዩ። እዚ ስእሊ እዚ ከመይ እዩ? እቲ ዘውፅዎ ገንዘብ ልክዕ ከመይ ገይሩ የርእየና ኣሎ? ከም ሓደ ዘራእቲ። እዚ ዘራእቲ እዚ ምስ በቆለ፣ ምስ ፈረየ፣ ኣብ ግዜ ፍርያቱ፣ ኣብ ግዜ እቶቱ ምስ በጽሐ ንኽዕጸድ ምስ ተቐራረበ፣ ኣብዚ ሰዓት እዚ እንተ ደኣ፣ ኣብ ሰዓት እዚ መቸም ህርፋን ኣሎ። እቲ ኩሉ ገንዘብካ እውን ኣውጺእካዮ ኢኻ። ሕጂ ገለ እውን ተለቂሕካ ትኸውን ኢኻ። ሕጂ ኩሉ ትጽቢትካ ኣበይ እዩ ዘሎ? ኣብዚ ትረኽቦ ሕጂ ፍርያት ማለት እዩ። ኣብዚ ሰዓት እዚ እንተ ደኣ ብርቱዕ ንፋስ ኣስሓይታ ዝሓዘ፣ በረድ ዝሓዘ፣ ቁሪ ዝሓዘ እንተ ደኣ ረኺብዎ እንታይ ይኸውን? ኩሉ ይሓርር ማለት እዩ። ፈላህ ስብሓነሁ ወተዓላ እቲ ዝገብርዎ ዘለዉ ሰናይ ተግባር ኣብ የውም ኣልቅያማ ልክዕ ከምዚ ዘራእቲ እዚ ኣብ ኣዱንያ ዘርኡ ኣለዉ መስሎም ኣሎ። እዚ ዘርእዎ ዘለዉ እቲ ፍርያት ጽባሕ ንግሆ ኣብ የውም ኣልቅያማ ሃጒጉን ሓሪሩን ክጸንሕ እዩ ማለት እዩ። ልክዕ ከምቲ ማሕረስ ኣብቲ መጨረሻ ፍርያቱ ብርቱዕ ንፋስ፣ ብርቱዕ ኣስሓይታ፣ ብርቱዕ ቁሪ፣ ዛሕሊ ወዲቕዎ ብኽቱር ዛሕሊ ዝሓርር፣ ልክዕ እቲ ዝኣከብዎ ሰናይ ጌርናዮ ዝብልዎ ዝነበሩ፣ ዘውጽዎ ዝነበሩ ገንዘብ ኼር ኢሎም ዝሓስብዎ ዝነበሩ ኣላህ ስብሓነሁ ወተዓላ ከምዚ ገይሩ ከሕርሮን ከጥፍኦን ከህጉጎን ምዃኑ የብርሃሎም ኣሎ ማለት እዩ። ምኽንያቱ እቲ ቀንዲ ኢማን ስለ ዘየለ፣ እቲ ቀንዲ ሸርጢ እቲ ባይታ ስለ ዘየለ፣ እቲ ተፍስሶ ዝነበርካ ኣብ ዘይከውን ባይታ ተፍስሶ ስለ ዝነበርካ ይሃጉግን ይሓርርን ማለት እዩ። لذلك ኣላህ ስብሓነሁ ወተዓላ እዚ ሕጂ ከም ምስላ ገይሩ ኣቕሪብዎ ማለት እዩ። ፈቲ ከሓድቲ ዘውጽዎ ገንዘብ ኣብዛ ኣዱንያ እዚኣ፣ ሰዋኣን እዚ ገንዘብ እዚ ዑለማ ይብሉ መን እዩ ኢሎም መቸም ብዙሕ ተዛሪቦምሉ ማለት እዮም። فقال بعض العلماء هو ما ينفقه الكفار عامة، هي نفقات جميع الكفار። ዝኾነ ይኹን ከሓዲ ዘውፅኦ ሰደቃት ኢሉ ሊላህ ኢሉ ዘውፅኦ ኣሰን ኢማን የለን፣ ላኪን እቲ ቀንዲ እስልምና ስለ ዘየለ ዝኾነ ይኹን ከሓዲ ዘውፅኦ እዚ እዩ ኢሎም። ላ بعض العلماء ድማ ኢሎም ላ هذا እቲ ሙራኢ ዘውፅኦ ገንዘብ እዩ። ሙራኢ ሰብ ክርእየለይ ዝብል ኢልካ ተውፅኦ ገንዘብ እውን ልክዕ ከምዚ የጓንፎ ማለት እዩ። ወቂል እቲ ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ኣብ ኲናት በድርን ኣብ ኲናት ኡሑድን ተረኽበ እሞ እቶም ከሓድቲ ዘውፅዎ ዝነበሩ ገንዘብ ነቲ እስልምና ንምዕጋትን ነቲ እስልምና ምጥፋእን ኢሎም ዘውፅዎ ዝነበሩ ኣብ ኣዱንያ ፈሺሉ፣ ኣብ ዮም ኣልቅያማ እውን ፅባሕ ንግሆ ንኼር ኢሎም ዝሓስብዎ ዝነበሩ እሶም ሕጂ ንዲንና እቶም ኣሊሃ ናህና ክፈትውልና ኢሎም ዝገብርዎ ዝነበሩ ፅባሕ ንግሆ እዚ ሕጂ ሃጒጉ ክፀንሖም እዩ፣ ክጠቕሞም እውን ኣይኮነን። እንታይ ደኣ ብዝያዳ ኣብቲ ሓዊ ጀሃነም ከእትዎም ከም ምዃኑ ይሕብር። ገለ ዑለማ ድማ ላ እዚ ما ينفقها اليهود على علمائهم። እቶም ኣይሁዳውያን ነቶም ዑለማእ ናቶም፣ ነቶም ሊቃውንቲ ናቶም ንዕኦም ዝህብዎም ዝነበሩ ገንዘብ እዚ እዩ ይብሉ። እቲ ኮይኑ ግን ኩሉ ግዜ ኣበይ ዘብጽእ ዘሎ ማለት እዩ? ኩሎም ክሕደት ክጥርንፎም ይኽእል ማለት እዩ፣ እዞም ኩሎም ሕጂ። ስለዚ ዝኾነ ይኹን ከሓዲ ዘውጽኦ ገንዘብ ነቲ እስልምና ንምጥፋእ ይኹን፣ ኣንጻር እስልምና ንክቃለሰሉ ይኹን፣ ወይ እውን ኣነስ ሰናይ ግብሪ ይገብር ኣለኹ ኢሉ ዝሓስቦ ዘሎ፣ ጽባሕ ንግሆ ኣብ ቅድሚ ኣላህ ስብሓነሁ ወተዓላ ኩሉ ክበንን ከም ምዃኑ ኣላህ ስብሓነሁ ወተዓላ የብርሃልና ማለት እዩ። ስለዚ እቲ ሰናይ ተግባራት ኢሎም ዝሓስብዎ ዝነበሩ፣ ኣጅሪ ክንረኽበሉ ኢና ዝብልዎ ዝነበሩ፣ ኣብ የውም ኣልቅያማ ኣብቲ ሰዓት ኣድላይ ዝኾነሉ ሰዓት እዋን፣ እቲ ዝገብርዎ ዝነበሩ ሰናይ ዝሓስብዎ ዝነበሩ ኣብ ቅድሚኦም በይኑ ክረኽብዎ እንከለዉ ዓቢ ሕስረትን ዓቢ ውርደትን ክስምዖም እዩ። እዚ ተግባር እዚ ድማ ኣላህ ስብሓነሁ ወተዓላ ዓሚጽዎም ማለት ኣይኮነን። ኣላህ ስብሓነሁ ወተዓላ ወጺዕዎም እውን ኣይኮነን። እንታይ ደኣ ባዕሎም ብነፍሶም እዮም ነታ ነፍሶም ወጺዖማ። ኣላህ ስብሓነሁ ወተዓላ ብዱንያ ከለዉ በቲ ዝለኣኾ ነቢ ገይሩ፣ በቲ ዝለኣኾ ክታብ ገይሩ፣ ኣበይ ከም ምዃኑ እቲ መገዲ ሓቂ፣ በየን ከም ምዃኑ እቲ መገዲ ጌጋ፣ እታ ንጀና ተእቱ መገዲ በየን ከም ምዃና፣ እታ ንሓዊ ጀሃነም ትወስድ መገዲ ኸ በየን ምዃና፣ እዚ ኩሉ ነገራት ኣብሪሁሎም እዩ። ብዙሕ ተኣምራት ኣውሪዱ እዩ። ብዙሕ መብርህታት ኣውሪዱ እዩ። ካብዚ ሓሊፉ ደኣ እንታይ ክገብር? እሶም ግን ባዕሎም ብነፍሶም ነቲ ኣላህ ስብሓነሁ ወተዓላ ዘውረደሎም ተኣምር፣ ነቲ ኣላህ ስብሓነሁ ወተዓላ ዘውረደሎም ቃላት፣ ነቲ ኣላህ ስብሓነሁ ወተዓላ ዘውረደሎም ሓበሬታታት ንኹሉ ጥሒሶም ባዕሎም በቲ ዓቕሎም ዝበሎም በቲ ዊንታኦም ክኸዱ ጸኒሖም፣ እዚ እዩ እቲ ሓቂ፣ እዚ እቲ ጌጋ እናበሉ ነቲ ኣላህ ስብሓነሁ ወተዓላ ዘውረዶ ገዲፎም ባዕሎም ክምህዙን ባዕሎም ክጥሕሱን ስለ ተረኸቡ፣ ኣላህ ስብሓነሁ ወተዓላ ባዕልኹም ነፍሲኹም ወጺዕኩም ደኣ እምበር ኣነ ኣይወጻዕኩኹምን ይብሎም። እዚ እውን ኩላህና ክንርድኦን ኩላህና ክንፈልጦን ዘለና ጉዳይ ይኸውን ማለት እዩ። ብድሕሪ እዚ ኣላህ ስብሓነሁ ወተዓላ ናብቶም ሙእሚኒን ግልጽ ኢሉ እውን ዓቢ ሓበሬታ ይህቦም ማለት እዩ። እዚ ሓበሬታ እዚ ድማ ዓቃል ሓበሬታ እዩ። ምኽንያቱ ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ኣብ መዲና እንከለዉ፣ ኣብቲ መጀመርያ እስልምና ዝኣተወሉ፣ እቶም ኣይሁዳውያን ከምቲ ዝበልናዮ ገሊኦም ኣብቲ እስልምና ክኣትዉ እንከለዉ ነቲ እስልምና ደልዮም ብሓቂ ዘይኮኑ፣ እንታይ ደኣ ንዕኡ ንኸበላሽዉ ኣትዮም ሙናፊቒን ኮይኖም የበላሽዉ ነይሮም ማለት እዩ። ገለ ሰባት ካብቶም ሙእሚኒን በቲ ቅድሚ ሕጂ ዝነበሮም ዕርክነትን ሕውነትን ርክባትን እዚ ነገራት እዚ ስለ ዝነበረ፣ እቲ ምስኦም ዝነበረ ዕርክነት ኣየቋረጽዎን፣ እቲ ምስኦም ዝነበረ ሕውነት እውን ከየቋረጽዎ ይቕጽሉ ነይሮም ማለት እዩ። ክቕጽሉ እንከለዉ ድማ ኣብ መንጎኦም እውን፣ ኣብ መንጎ ክልቲኦም እውን ምስጢራት ከም ዘየለ፣ እቲ ምስጢር ይህቦ፣ እቲ ምስጢር ይወሃሃቡ ነይሮም ማለት እዮም። እዚ ጉዳይ እዚ ሕጂ ኣብቲ ሓድሽ ሕብረተሰብ እስልምና ጉድኣት ከምጽእ ስለ ዝኸኣለ፣ ኣላህ ስብሓነሁ ወተዓላ ነዞም ሙእሚኒን ሕጂ የጠንቅቖም ማለት እዩ። እዚ መጠንቀቕታ ድማ ኣብዛ ኣያ እዚኣ ንረኽቦ ማለት እዩ። فيقول الله سبحانه وتعالى: يا أيها الذين آمنوا لا تتخذوا بطانة من دونكم لا يألونكم خبالا ودوا ما عنتم قد بدت البغضاء من أفواههم وما تخفي صدورهم أكبر قد بينا لكم الآيات إن كنتم تعقلون. فالله سبحانه وتعالى ሓደ ሰብ ከመይ ገይሩ ምስ ጸላኢኡ ይመክር? ወላ እውን ብቐሊሉ ነገር ክትሓስቦ እንተ ደኣ ኮይንካ እውን፣ ሓደ ሰብ እንተ ደኣ ጸላኢኻ ኮይኑ፣ ሃል ምስዚ ሰብ እዚ ክትመክር ትኽእል? ኣማኻሪኻን ምስጢርካ ትህቦን ምስጢሩ ዝበካን ክኸውን ይኽእል ዶ ኣይክእልን? እዚ ዘይከውን ነገር እዩ። فالله سبحانه وتعالى እዚ ጉዳይ እዚ ነቶም ሙእሚኒን የብርሃሎም ኣሎ ማለት እዩ። ስለዚ فالله سبحانه وتعالى ينهى عباده عن اتخاذ المنافقين بطانة. بطانة እዚኣ ልክዕ ካበይ ዝመጸት እያ ኢሎም بعض المفسرين። البطانة هو بطانة الشيء፣ ልክዕ بطانة الثوب ክበሃል እንከሎ ሕጂ እቲ ምስ ከብድኻ ما يلصق مع البطن ይብሉ፣ ወይ ፎደራ ማለት እዩ። ሕጂ ሓደ ክዳን እንተ ደኣ ፎደራ ኣለዎ ኮይኑ፣ ሕጂ እቲ ፎደራ ናበይ ይለግብ? ኣብ ነብስኻ ለግብ ማለት እዩ። ሕጂ ምሳኻ ዝለገበ ይኾን። ስለዚ ነቶም ጸላእትኻስ ልክዕ ምሳኻ፣ ሕጂ እቲ ፎደራ እንድሕር ምሳኻ ለጊቡ ኩሉ እንትናኻ ፈልጥ ማለት እዩ። እቲ ኩሉ፣ ስለዚ ከመይ ጌርካስ ነዚ ጸላኢኻ እዚ ኣብ ነብስኻ ተልግቦ? ነዚ ጎዳኢኻ ከመይ ጌርካ ኣብ ቆርበትካ ተልግቦ ማለት እዩ። እንተ ደኣ እታ ፎደራ እሾኽ እንተ ደኣ ኣለዋ፣ እታ ክዳን ክትክደና ትኽእል? ኣይከውንን እዩ። ስለዚ ኣላህ ስብሓነሁ ወተዓላ እታ ነገር ቢጣና ኢልዎም ኣብኡ ከሎ። والبطانة هي بطانة الرجل ክበሃል እንከሎ ንኣብነት هم خاصة أهله الذين يطلعون على داخل أمره። በዚ ፈሲሮማ ማለት እዮም። هم خاصته፣ እቶም ፍሉያት፣ ብፍሉይ ኣቀራርባ ዘቕርቦም፣ ብፍሉይ ዓይኒ ዝሪኦም፣ ኩለንትንኡ ዝፈልጡ፣ ውሽጡን ውሻጤኡን ዝፈልጡ ማለት እዩ። هم خاصة الرجل الذين يطلعون على داخلة أمره. فالله سبحانه وتعالى ينهى عباده، ነቶም ሙእሚኒን፣ እቶም ካባኹም ዘይኮኑ ከመይ ጌርኩም ቢጣና፣ ከመይ ጌርኩም ናባኹም ተቕርቦም፣ ከመይ ጌርኩም እቲ ውሽጥን ውሻጤኹምን ተፍልጥዎም ኢሉ ኣላህ ስብሓነሁ ወተዓላ ነዚ ነገር እዚ ኣብ ግብሪ ንኸይነውዕሎ የጠንቅቐና ማለት እዩ። يا أيها الذين آمنوا لا تتخذوا بطانة من دونكم፣ ካባኹም እንተ ደኣ ዘይኮኖም ፈጺምኩም ኣይተቕርብዎም። طبعا النبي صلى الله عليه وسلم قضية البطانة ኩሉ ግዜ ዝኾነ ይኹን ሰብ ቢጣና ኣለዎ፣ ብሕልፊ እቶም ዓበይቲ ክኾኑ እንከለዉ። يقول النبي صلى الله عليه وسلم: ما بعث الله من نبي ولا استخلف من خليفة إلا كان ናብኦም ዝቐርቡ ኩሉ ግዜ ጥቕኦም ዝኾኑ ማለት እዩ። ገሊኦም ሕጂ እቶም ናባኻ ዝቐርቡ ኩሉ ግዜ ክትጥንቀቕ ኣለካ ማለት እዩ። ኩሉ ናባኻ ዝቐረበ ጥዑም ዘረባ ተስምዓካ ፈትዩካ ማለት ኣይኮነን፣ ኼርካ ዝደሊ ማለት ኣይኮነን። لذلك يقول إلا له بطانتان፣ ክልተ ዓይነት ቢጣና ኣለዎ፣ ክልተ ዓይነት መጅሙዓ ኣለዎ ወይ ከዓ ኣብ ጥቕኡ ዝለግቡ ማለት እዩ። بطانة تأمره بالخير وتحضه عليه، وبطانة تأمره بالسوء وتحضه عليه። ሓንቲ ቢጣና ኣላ ኩሉ ግዜ ንሰናይ ንክትገብር ትደፋፍኣካ፣ ትርእየካ። ካልኦት ድማ ኣለዉ ኩሉ ግዜ ናብ እከይ ጥራይ ዝደፍኡኻ። والمعصوم من عصمه الله። ኣላህ ስብሓነሁ ወተዓላ ካብዚ ነገር እንተ ደኣ ዘይዓሲሙካ፣ ካብዚ ነገር እንተ ደኣ ዘይሓሊውካ እውን ክትወድቕ ትኽእል ኢኻ ማለት እዩ። ምኽንያቱ እቶም ጥቓኻ ዘለዉ ኩሎም ልቦም ክትፈልጦም ኣይትኽእልን ኢኻ። ስለዚ ኩሉ ግዜ ክትጥንቀቕ ኣለካ ማለት እዩ። እስኻ ሓደ ሰብ ክዛረበካ ከሎ ገጹን መልሓስን ኢኻ ትርኢ። ምናልባሽ በዚ ብገጹን ብመልሓሱን ክኸድዓካ ይኽእል እዩ። ግን ኣላህ ስብሓነሁ ወተዓላ እቶም ከሓድቲ እውን ኩሉ ግዜ ክኸድዑኻ ከም ዘይክእሉ ኣብዛ ኣያ እዚኣ ከብርሃልና እዩ ኣላህ ስብሓነሁ ወተዓላ። يقول الله سبحانه وتعالى: يا أيها الذين آمنوا لا تتخذوا بطانة من دونكم። ስለምንታይ እዩ እዚ ኣላህ ስብሓነሁ ወተዓላ ከምዚ ኢሉ? أولا لا يألونكم خبالا، بمعنى لا يألونكم خبالا أي لا يقصرون ولا يتركون جهودهم فيما يورثكم الشر والفساد። ኩሉ ግዜ እዞም ሰባት እዚኦም እቲ ለይትን መዓልትን ዝህቅንሉን ደይ መደይ ኢሎም ዝሰርሕሉን ንዓኹም እከይ ንኽረኽበኩም፣ ንዓኹም ንኸበላሽውን እንተዘይኮይኑ ካልእ ስራሕ የብሎምን። لا يألونكم خبالا، الخبال هو الفساد والشر። ንዓኹም ከበላሽውን ንዓኹም እከይኩም እንተዘይኮይኑ ንኻልእ ዘይህቅኑን ንኻልእ ዘይብገሱን። እዚ እዩ እቲ ስርሖም ማለት እዩ። ودوا ما عنتم፣ ትምኒቶም ኩሉ ግዜ ፍቶቶም እንታይ እዩ? እቲ ንዓኹም ዘሸግር፣ እቲ ንዓኹም ጸበባ ዘምጽእ፣ ኩሉ ግዜ ጸበባን ሽግርን ክመጸኩም እሱ እዩ ዝደልዩ ጥራይ። قد بدت البغضاء من أفواههم። والله سبحانه وتعالى እዞም ሰባት እዚኦም ይፈትኑ፣ ሰናይ ዘረባን ብሰናይ መልክዕ ክቐርቡኹም ይፈትኑ ደኣ እምበር፣ ኩሉ ግዜ እቲ ሕማቕ ዘረባ፣ እቲ እከይ እከይ ይሞልቆም እዩ። ምኽንያቱ ሓደ ሓደ ግዜ ኣላህ ስብሓነሁ ወተዓላ እቲ ጉዳይ ፊትና ስለ ዝኾነ፣ ኣላህ ስብሓነሁ ወተዓላ እቲ እስልምና እውን ኣብ ሓደ ሓደ መድረኽ ክበጽሕ እንከሎ ንኣብነት ይዕንቀፍ ማለት እዩ። ከምቲ ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ኣብ በድር ተዓዊቶም ኣብ ኡሑድ ዕንቅፋት ምስ ተረኸበ፣ ሽዕኡ እቲ ኒፋቕ ዘለዎን እቲ እከይ ሓሳብ ዘለዎን ኸላስ ሕጅስ እታ ጉዳይ፣ ነቢ መሓመድ ተቐቲሎም ዝብል ወረ ምስ ተነዝሐ፣ እቲ ሙናፍቕ ዝነበረ፣ እቲ ኣብ ውሽጢ ልቡ ካልእ ሒዙ ዝነበረ ሽዕኡ ተረኺቡ ማለት እዩ። ሽዑ ተራእዩ። ፈላህ ስብሓነሁ ወተዓላ ሕጂ እዞም ሰባት ርኢኹሞም እንዲኹም፣ ቀድ በደት ልበግዳኡ ሚን ኣፍዋሂም፣ ካብ ኣፎምሲ ይመሉቕ እዩ። ንኽሓብኡ ይፈትኑን ይፈታትኑን ደኣ እምበር፣ እታ ሕማቕ እታ ኣብ ልቦም ዘላስ ሓደ ሓደ ግዜ ከም ትመልቆም ክትርስዑ የብልኩምን። እዚ ጥራይ እውን ኣይኮነን፣ እቲ ካብ ኣፎም ዝመልቕ እሱ ጥራይ ኣይኮነን እቲ ሒዞምልኩም ዘለዉ። እንታይ ደኣ? ወማ ቱኽፊ ሱዱሩሁም ኣክበር። እቲ ብልቦም ዘሎ ተትፈልጡ፣ እቲ ብልቦም ተሓቢኡ ዘሎ እሱ እዩ እቲ ዝኸፍአን እቲ ዝዓበየን። እቲ ዝዓበየ ጽልኢ ብኣፎም ዝሰማዕኩሞ ኣይኮነን። እቲ ዝዓበየ ጽልኢ ቤሎ ኣብ ልቦም ኣሎ። ንዓኹምሲ ፈጺሞም ኼር ዝደልዩኩም ኣይኮኑን እዞም ሰባት እዚኦም። እዞም ሰባት እዚኦም እንተ ደኣ ከምዚ ኮይኖምሲ ከመይ ጌርካ ኣማኸርትኻን ኣሕዋትካን ኣቕረብትን ጌርካ ተቕርቦም? እዚ ኩሉ ዝሓዘለ ከመይ ጌርካ ናባኻ ተቕርቦ? ፈላህ ስብሓነሁ ወተዓላ ነዛ ኣያ እዚኣ እውን ክጭርሳ እንከሎ እንታይ ይብል? ቀድ በየና ለኩም ልኣያት ኢን ኩንቱም ተዕቂሉን። እዚ ጉዳይ እዚ ቁሩብ እውን በእምሮ እውን ክፍለጥ ዝከኣል ማለት እዩ። ዓቕሊ ዘለዎ ሰብ፣ ኣእምሮ ዘለዎ ሰብ ነዚ ከም ዝኣመሰለ ጸላኢ ከመይ ገይሩ ኣማኻሪ ገብሮ? ነዚ ከም ዝኣመሰለ ጸላኢ ከመይ ገይሩ ይሓቕፎ? ከመይ ገይሩ ኣቕሪቡ ይዛረቦ? ከመይ ገይሩ ኣቕሪቡ ምስጢራቱ ይህቦ? ፈላህ ስብሓነሁ ወተዓላ እቶም ኣእምሮ ዘለዎም ሰብ እዚ ኩሉ ኣያታት ምስ በርሃሎም፣ እዚ ኩሉ መብርሂታት ምስ ተዋህቡ፣ ፈጺሞም ነዞም ከም ዝኣመሰሉ ሰባትሲ ከቕርብዎም እውን ኣይፍቀድን እዩ፣ ከቕርብዎም እውን ኣይግባእን እዩ። እንደገና ኣላህ ስብሓነሁ ወተዓላ እውን እቲ ቅድሚ ሕጂ ዝግበር ዝነበረ ሕጂ እውን ይግበር ኣሎ። ኣላህ ስብሓነሁ ወተዓላ ነቶም ኣስሓብ ነቢ ሰለላሁ ዐለይሂ ወሰለም ንዕኦም እዮም ዝዛረቡ ነይሮም ኣብቲ ግዜ እቲ። እዚ ጌጋ እውን ተረኸበ እውን ኣላህ ስብሓነሁ ወተዓላ በዚ ኣያታት እዚ እውን የብርሃልና ኣሎ። ፈየቁል ኣላህ ስብሓነሁ ወተዓላ ሃ ኣንቱም ኡላኢ ቱሒቡነሁም ወላ ዩሒቡነኩም። እነኹም ንስኹም ኣንቱም ሙእሚኒን ኣንቱም ኣስላም ነዞም ጸላእትኹም እዚኦም ትፈትውዎም፣ እሶም ግን ፈጺሞም ኣይፈትውኹምን እዮም። ነዞም ሙናፊቒን ከመይ ጌርኩም ንስኹም ትፈትዎም፣ እሶም ግን ፈጺሞም ንዓኹም ዘይፈትውኹም። እስኹም ብውሽጥኹምን ብግዳምኩምን ንፈትወኩም ኢና ኢልኩም ተቕርብዎም። እሶም እውን ክቐርቡኹም እንከለዉ ብኣፎም ንፈትወኩም ይበሉኹም ደኣ እምበር ፈጺሞም ብልቦምሲ ኣይፈትውኹምን እዮም። ሃ ኣንቱም ኡላኢ ቱሒቡነሁም ወላ ዩሒቡነኩም ወቱእሚኑነ ቢልኪታቢ ኩሊህ። ሕጂ እቲ ፍልልይ ኣባኹም፣ ኣብቶም ሙእሚኒን ዘሎ፣ ኣብቶም ሙናፊቒን ዘሎ፣ ወይ ከዓ ኣብቶም ኣይሁዳውያን ዘሎ ኣላህ ስብሓነሁ ወተዓላ የርእየና ኣሎ ማለት እዩ። ሃ ኣንቱም ኡላኢ ቱሒቡነሁም ወላ ዩሒቡነኩም ወቱእሚኑነ ቢልኪታቢ ኩሊህ ወኢዛ ለቁኩም ቃሉ ኣመና ወኢዛ ኸለው ዐዱ ዐለይኩም ልኣናሚለ ሚነል ገይዝ ቁል ሙቱ ቢገይዝኩም ኢነ ላሀ ዐሊሙን ቢዛቲ ሱዱር። እነኹም ኣንቱም ሙእሚኒን ነዞም ሰባት እዚኦም ትፈትውዎም፣ እሶም ግን ፈጺሞም ኣይፈትውኹምን። እስኹም በቲ ኣላህ ስብሓነሁ ወተዓላ ዘውረዶ ክታብቲ ኩሉ ኣሚንኩም፣ በቲ ተውራት፣ ብእንጂል፣ ብክታብ ቁርኣን፣ ብኩሉ እነኹም ኣሚንኩም። እሶም ግን ፈጺሞም በቲ ናባኹም ዝወረደ ክታብ ኣይኣመኑን። ከምቲ ግቡእ እንተ ደኣ ኮይኑ ንስኹም ኢኹም ክትጸልእዎም ዘለኩም። ምኽንያቱ እሶም እዮም ኣብ ጌጋ ዘለዉ። እሶም እዮም እቲ ትእዛዝ ኣላህ ስብሓነሁ ወተዓላ ዘይተቐበሉን ነቲ ትእዛዝ ኣላህ ስብሓነሁ ወተዓላ ዝጠሓሱን ሰባት ንሶም እዮም ዘለዉ። ከምቲ ግቡእ እንተ ደኣ ኮይኑ እሶም እዮም ጽሉኣት ክኾኑ ዘለዎም ደኣ እምበር እሶም ከመይ ገይሮምሲ ንዓኹም ይጸልኡኹም? ግን እዞም ሰባት እዚኦም ኼር ከም ዘይፈትዉ በዚ ይበርህ ኣሎ ማለት እዩ። እዚ ጥራይ እውን ኣይኮነን። እዞም ሰባት እዚኦም ወኢዛ ለቁኩም ቃሉ ኣመና፣ ኣብ ቅድሜኹም ንዓኹም ክረኽቡኹም እንከለዉ ኩሉ ግዜ እንታይ እዮም ዝብሉ? ንሕና እኮ ምሳኹም ኢና፣ ኣሚንና ኢና፣ ኣስላም ኢና ኢሎም ይቐርቡኹም። እዚ ምእንቲ ምንታይ እዩ? ነቲ ምስጢራት ወሲዶም ኣብቶም ጸላእትኹም ኣብጺሖም ንዓኹም ንኽጎድኡን ንዓኹም ንኽልክሙን ንዓኹም ንኸጥፍኡን። وإذا خلوا عضوا عليكم الأنامل من الغيظ። እንተ ደኣ ካባኹም ርሕቕ ኢሎም፣ እንተ ደኣ እስኹም ዘየለኹም ኮንኩም፣ ወይ ከኣ እንተ ደኣ ካብቲ ዝነበርኩሞ ቦታ ተሲእኩም እንተ ደኣ ኬድኩም፣ ብድሕሬኹም እንታይ እዮም ዝገብሩ እዞም ሰባት እዚኦም? عضوا عليكم الأنامل من الغيظ። በቲ ኣብ ልቦም ዝስምዖም ቅርሕንትን፣ ኣብቲ ልቦም ሒዞሞ ዘለዉ ቅርሕንትን ብጣዕሚ ቁጣዐን ብጣዕሚ ኩምትር ስለ ዝበሉን፣ እዞም ሰባት እዚኦም ነታ ጻብዕቶም ኣምጺኦም እውን ከምዚ ገይሮም ይነኽስዋ ማለት እዩ። እዚ ሕጂ እቲ ነገር ጥራይ ኣብ ልቦም ኣይኮነን፣ እውን ካብቲ ልቦም እውን ይግንፍል ማለት እዩ። ኣብቲ ገጾም እውን ኣብቲ ምንቅስቃሳቶም እውን ትሪኦ ማለት እዩ። عضوا عليكم الأنامل من الغيظ። ብጣዕሚ ሕርቕ ኢሎም ስለ ዘለዉ፣ ኩምትር ኢሎም ስለ ዘለዉ፣ ሕርር ኢሎም ስለ ዘለዉ፣ እዞም ሰባት እዚኦም ሰናይኩም ስለ ዘይፈትዉ፣ እቲ ሰናይ ናባኹም ክወርድ እንከሎ፣ እቲ ኼር ናባኹም ክወርድ እንከሎ፣ ኩሉ ግዜ እዞም ሰባት እዚኦም ብጣዕሚ ይሓሩን ብጣዕሚ ይኹምተሩን እዮም። ምኽንያቱ እዞም ሰባት እዚኦም ጽልኢ ኣለዎም ማለት እዩ። ሓሳዳ ስለ ዘለዎም፣ ንዓኹም ስለ ዘይፈትዉኹም፣ ኬር ክትረኽቡ ስለ ዘይደልዩ፣ እዚ እዩ እቲ ናቶም ስምዒት። وإذا خلوا عضوا عليكم الأنامل من الغيظ። فالله سبحانه وتعالى ነዞም ሰባት እዚኦም ነቢና ሙሓመድ ሰለላሁ ዐለይሂ ወሰለም ከመይ ገይሩ ክምልሰሎም ከም ዘለዎ፣ እንተ ደኣ ንዓኻውን ከምኡ ኣጓኒፉካ እውን፣ እንተ ደኣ እዞም ሰባት እዚኦም ከም ዝኣመስሉ እንተ ደኣ ረኺብካ፣ قل موتوا بغيظكم إن الله عليم بذات الصدور። ማለት እንተ ደኣ ነቶም ሙእሚኒን ትሕስድዎም ኣለኹም፣ እዚ ነገር እዚ እንተ ደኣ ንዓኹም ይኹምትረኩምን የሕረኩምን ኣሎ ኮይኑ፣ ኣላህ ስብሓነሁ ወተዓላ ነቶም ሙእሚኒን ኩሉ ግዜ ዓወት ክልግሰሎም እዩ፣ ኩሉ ግዜ ሰናይ ክህቦም እዩ፣ ነዚ ዲን እዚ እውን ክምልኦ እዩ። እስኹም ጸሊእኩሞን ፈቲኹሞን ኣንጻሩ ደው ኢልኩምን ኣንጻሩ ተቓሊስኩምን ብኣኹም ዝጭረስ ነገር ኣይኮነን። እስኹም እውን ክትዓግትዎ ኣይትኽእሉን ኢኹም። ስለዚ قل موتوا بغيظكم፣ ከምኡ ኢልኩም ኩምትር ኢልኩም ሕርር ኢልኩም ሙቱ። ክሳዕ ትሞቱ እውን፣ ክሳዕ እታ መዓልትኹም ትኣክል እውን ሓሪርኩም ክትነብሩ ኢኹም ደኣ እምበር፣ እቲ እስልምና ፈጺሙ ኣይንካእን እዩ፣ ፈጺሙ እውን ኣይሰዓርን እዩ፣ ዓወቱ ክቕጽል እዩ። فالله سبحانه وتعالى مظهر دينه፣ እቲ ዲን እስልምና ኩሉ ግዜ ልዕልነትን ክብርን ክረክብ እዩ። إن الله عليم بذات الصدور። ኣላህ ስብሓነሁ ወተዓላ እውን ኩሉ ኣብቲ ልብታትኩም ዘሎ እንታይ እንታይ ከም ዝሓባእኩም፣ እቲ ኣብ ልብኹም ዘሎ ሓሳዳት፣ ኣብ ልብኹም ዘሎ ጽልኢ፣ እቲ ኣብ ልብኹም ዘሎ ቅርሕንቲ፣ እቲ ኣብ ውሽጥኹም ዘሎ ኩሉ ነገራት፣ እከያት፣ ክፍኣት፣ ዓቒርኩሞ ዘለኹም ኣብ ልብኹም፣ ኣላህ ስብሓነሁ ወተዓላ ኩሉ ፈሊጥዎ ኣሎ፣ ኩሉ እውን ኣጽኒዕዎ ኣሎ። ጽባሕ ንግሆ ናይዚ ዕዳ እዚ ኣብ የውም ኣልቅያማ ክትከፍልዎ ኢኹም፣ ኣብ የውም ኣልቅያማ ክትፍደይዎ ኢኹም ኢሉ ኣላህ ስብሓነሁ ወተዓላ ይህድዶም ኣሎ ማለት እዩ። إن الله عليم بذات الصدور። ኣብቲ ልቢ ዘሎ ኩሉ ነገራት ብጸብጻብ በብሓደ ብቑጽሩን ብመዓልቱን ብደቃይቁን ኣላህ ስብሓነሁ ወተዓላ ይፈልጦ እዩ። እንተ ደኣ እታ ልቢ ንጽህትን ጽርይትን ኮይና፣ ካብ ሓሳዳን ካብ ጽልእን ካብ ኩሉ ኣላህ ስብሓነሁ ወተዓላ ዘይፈትዎ ነገራት እንተ ደኣ ንጺሃ፣ ኣላህ ስብሓነሁ ወተዓላ ነዛ ንጽህቲ ልቢ ብሰናይን ብክብርን ክቕበላ እዩ። እንተ ደኣ እዛ ልቢ እዚኣ ግን ጸላም ልቢ፣ ኩላ ብኽፍኣትን ብጸልማትን ዝመልአት እንተ ደኣ ኮይና እውን፣ እዛ ልቢ እዚኣ እውን እቲ ንዓኣ ዝግባእ ኣብ የውም ኣልቅያማ ኣላህ ስብሓነሁ ወተዓላ ከውርደላ እዩ። ኣብ ርእሲ እዚ እውን ኣላህ ስብሓነሁ ወተዓላ እዞም ሰባት እዚኦም እንታይ ዓይነት ጠባያት ከም ዝነበሮም፣ እቲ ኣብ ልቦም ዝነበረ ስምዒት፣ እቲ ኣብ ልቦም ዝነበረ ትምኒት ከመይ ከም ምዃኑ እውን ኣላህ ስብሓነሁ ወተዓላ እንደገና የብርሃልካ ኣሎ ማለት እዩ። እዞም ሰባት እዚኦም ፈጺሞም ንዕርክነትን ንሕውነትን ንምስጢርን ክቐርቡ ከም ዘይክእሉ እውን ዝያዳ ኣላህ ስብሓነሁ ወተዓላ የብርሃልካ ኣሎ ማለት እዩ። فيقول الله سبحانه وتعالى إن تمسسكم حسنة تسؤهم وإن تصبكم سيئة يفرحوا بها። ካብ ዝኸፍእ ጸላኢ ኣሎ? ሰናይ ክትረክቡ እንከለኹም ዝኾነ ይኹን ሰናይ፣ ወላ ማይ ይውቃዕኩም ኢሉካ፣ እጉህዩ ከይደቀሰ ሓድር። ማይ ወቂዕዎም ኢሉ ኸላስ ድቃስ ዘይብሉ ሓድር። ካብ ዝኸፍእ ኣሎ። ኸስቡን ኣው ወይ ከዓ እንተ ደኣ ተዓዊትኩም ወይ እውን ሓገዝ እንተ ደኣ ተረኺቡ ወይ እውን እቶም ኣስላም እንተ ደኣ ክበዝሑ ተረኺቦም ወይ እውን እንተ ደኣ ገለ ነገር በዝን በዝን ሓገዝ እንተ ደኣ ተረኺቡ እዞም ሰባት እዚኦም ፈጺሞም ከይደቀሱ ሓድሩ ከፍኦም። ኢን ተምሰስኩም ሓሰነቱን ተሱእሁም። ኢን ተምሰስኩም፣ ሓታ ኣላህ ስብሓነ ወተዓላ ተምሰስኩም፣ ቁሩብ እኳ እያ፣ ተምሰስ ትንክፍ ተቢላኩም ሰናይ ነገር፣ እንተ ደኣ ሰናይ ነገር ዓብሊሉ እኳ ደኣ እንታይ ክኾኑ እዮም? ሞቱ። ሞቱ ብገይዚኩም ድማ ትብሎም። ብሓሰድ እዩ። እንተ ደኣ ሓደ ሰብ፣ ስብሓንላህ፣ እንተ ሓሳድ ኣሎ፣ እዚ እውን ዝኾነ ይኹን ኣስላማይ እውን፣ እዚ ሓሳዳ እዚ ነገር እዚ እውን ኣብ ሓውኻ ኣስላማይ ኮይኑ፣ ዝኾነ ነገር ካብ ልብኻ ከተርሕቆ ኣለካ ማለት እዩ። ዝኾነ ነገር እንተ ደኣ ሰናይ ረኺቡ፣ ኣልሓምዱሊላህ ሰናይ ዝረኸበ ንዓይ እውን ሰናይ ይሃበኒ ኢልካ ዱዓ ክትገብር ኣለካ። እምበር እስኻ እንተ ደኣ ንዑ ክትሕስዶ ኮይንካ ንዓኻ እዩ ዝኸፍኣካ ዝያዳ። ድቃስ ዘይብልካ ትሓድር፣ ኩምትር ኢልካ ትሓድር፣ ብኣ ድማ ትመውት። እዚ ካብቲ ሲፋት ናይ ሙናፍቂን ማለት እዩ፣ ካብቶም ናይ ከሓድቲ ኒፋቅ። ኢን ተምሰስኩም ሓሰነቱን ተሱእሁም፣ ጽሉሎ መሲሎም ሓድሩ። ወኢን ቱሲብኩም ሰይኣቱን የፍረሑ ቢሃ፣ ሕማቕ ክትረኽበኩም እንከላ ግን ድዕ ኢሎም ስሕቁ፣ ጓይላ ገብሩ፣ ይሕጎሱ፣ ይዕንድሩ። እንተ ደኣ ጥሜት ተረኺቡ፣ ደርቂ እንተ ደኣ ተረኺቡ፣ ማይ እንተ ደኣ ተሳኢኑ፣ እንተ ደኣ ጸላእቲ ስዒሮምኹም፣ እንተ ደኣ ገለ ሽግር ኣጓኒፉኩም፣ እዞም ሰባት እዚኦም ክሕጎሱን ደስ ይብሎምን። እሞ ነዞም ሰባት እዚኦምሲ ከመይ ጌርካ ትዓርከሎም? ከመይ ጌርካ ኣሕዋትና ኢኻ ትብሎም? ከመይ ጌርካ ምስኦም ፍቕርን ምሕዝነትን ጌርካ መማኽርትኻ ትገብሮም? ፈጺሙ ዘይከውን ነገር ከም ምዃኑ ኣላህ ስብሓነሁ ወተዓላ እዞም ከም ዝኾኑ ጠባይሲ ወላ እውን በእምሮኻ ቁሩብ ተሓሰብካዮ ክትቅበሎ ኣይትኽእልን ኢኻ። ፈማ ባሉክ ኣላህ ስብሓነሁ ወተዓላ ነዚ ነገር እዚ ሓቂ ምዃኑ ጭብጢ ምዃኑ ኣላህ ስብሓነሁ ወተዓላ እናነገረካ እንከሎ እንተ ደኣ ከም ዝጓኒፉካ እሞ እንታይ ይገበር? ኣላህ ስብሓነሁ ወተዓላ ምናልባሽ እንተ ደኣ ሓይሊ ኣለካ ኮይኑ ብሓይሊ እንተ ደኣ ክትውግኖም ክኢልካ በቲ ኣላህ ስብሓነሁ ወተዓላ ዝሃበካ ሓይሊ ሸሪዓዊ ሓይሊ ጌርካ ትውግኖም ማለት እዩ። ግን ሓድሓደ ግዜ እታ ማሕበረሰብ እስልምና እቲ ሓይሊ የብላን ትኸውን። ንኣብነት ነዚ ነገር እዚ ንክትውግን እንታይ ትገብር? የቁል ኣላህ ስብሓነሁ ወተዓላ ወኢን ተስቢሩ ወተተቁ ላ የዱሩኩም ከይድሁም ሸይኣ። እዘን ክልተ ነገር እንተ ደኣ ሒዝኩም ፈጺሙ እቲ ዝገብርዎ ዘለዉ ውዲት ጎድኣኩም ኣይክእልን እዩ። ወኢን ተስቢሩ፣ ቀዳማይ ነገር ተስቢሩ፣ ትዕግስቲ። እቲ ዝወርደካ ዘሎ ካብኦም ሽግር፣ እቲ ዝወርደካ ዘሎ ውዲታት፣ ነዚ ነገር እዚ እንተ ደኣ ክትገጥሞ ኮንካ፣ ነዚ ነገር እዚ እንተ ደኣ ክተፍሽሎን ክትብርዕኖን እንተ ደኣ ኮንካ፣ ነዚ ከተበርዕ እንተ ደኣ ኮንካ እንታይ እዩ ዘድልየካ? ሰብር። ብትዕግስቲ እንተ ደኣ ተቃዊምካዮ እዚ ነገር እዚ ክፈሽል እዩ። ኣብ ርእሲኡ ድማ ወኢን ተስቢሩ፣ ሰብር እናገበርካ ከለኻ ተቕዋ ክትርስዕ የብልካን። ንኣብነት ሓደ ሓደ ግዜ ምናልባሽ ተቕዋ ዘይብልካ ከለኻ እውን ሓደ ካፍር እንከሎ እውን ካሕድ እንከሎ እውን በዓል ሰብሪ ክኸውን ይኽእል እዩ። ስለዚ እዘን ክልቲኤን ኣቃሪንካ ክትሕዛ ኣለካ። እንሻኣላ ድሕሪ ኣዛን ንምልእ እዛ ኣያ እዚኣ፣ ድሕሪኡ እውን ዕድል ንህብ ማለት እዩ እንሻኣላ። ተፈደል። ኢዘን ኣላህ ስብሓነሁ ወተዓላ ነዚ ነገር እዚ ንኽንገጥሞ ክልተ ፈውሲ ነጊሩና ኣሎ። እሰን ድማ ትዕግስትን ተቕዋን ማለት እዩ። ቀዳማይ ነገር ትዕግስቲ ክትገብር ከለኻ፣ ሰብሪ ጌርካ ነዚ ነገር እዚ ክትገጥሞ ከለኻ፣ ኣብ ርእሲኡ ድማ ተቕዋ ናብ ኣላህ ስብሓነሁ ወተዓላ ክህልወካ ከሎ፣ እንተ ደኣ ተቕዋ ኣለካ ኮይኑ ብኣላህ ስብሓነሁ ወተዓላ ትኣምን፣ ኣላህ ስብሓነሁ ወተዓላ ዝበሎን ኣላህ ስብሓነሁ ወተዓላ ዝደልዮን ጥራይ እዩ ኣብዛ ዱንያ ክኸውን ዝኽእል ኢልካ ናብ ኣላህ ስብሓነሁ ወተዓላ ክትውከል እንከለኻ፣ ብኣላህ ስብሓነሁ ወተዓላ ሙሉእ ኢማን ክህልወካ እንከሎ፣ እዞም ሰባት እዚኦም እውን እንተ ደኣ ዝኾነ ይኹን ገይሮም እውን ካብቲ ኣላህ ስብሓነሁ ወተዓላ ዝወሰኖን ዝቐደሮን ዝጸሓፎን ክወጹ ስለ ዘይክእሉ፣ በዚ እንድሕር ትኣምን ኮንካ፣ ፈጺሙ እቲ ዝገብርዎ ዘለዉ ውዲት፣ እቲ ዝገብርዎ፣ እቲ ዝኣልምዎ ዘለዉ ነገራት ኩሉ ክጎድኣካ ኣይክእልን እዩ። ወላ እውን እንተጎድኣካ፣ ከምቲ መጀመርያ ዝበልናዮ፣ ውስን ጉድኣት እዩ ደኣ እምበር ካብኡ ኣይሓልፍን እዩ። ፈጺሞም ነዚ ኣላህ ስብሓነ ወተዓላ ዝመረጾ ዲን፣ ነዚ ኣላህ ስብሓነ ወተዓላ ዝመረጾ መልእኽቲ ፈጺሞም ነዚ ከጥፍእዎ ኣይክእሉን እዮም። ዩሪዱነ ሊዩጥፊኡ ኑረ ላሂ ቢኣፍዋሂሂም ወላሁ ሙቲሙ ኑሪሂ ወለው ከሪሀ ካፊሩን። ፍፍተው እጽልኡ ኣላህ ስብሓነሁ ወተዓላ ነታ ዝደልያ ክምልኣ እዩ። ስለዚ እስኻ ሰብርን ትዕግስቲ ጌርካ ኣብ ርእሲኡ ናብ ኣላህ ስብሓነሁ ወተዓላ እንተ ተወኪልካ፣ ተቕዋ እንተ ደኣ ኣለካ ኮይኑ፣ ኢማን እንተ ደኣ ኣለካ ኮይኑ፣ ፈጺሙ እቲ ዝገብርዎ ዘለዉ ቅጭጭ ክብለካ ኣይክእልን እዩ። ወላሁ ስብሓነሁ ወተዓላ የቁሉ ፊ ኒሃየት ልኣያ፣ ኢነ ላሃ ቢማ ያዕመሉነ ሙሒጥ። ኣላህ ስብሓነሁ ወተዓላ እውን እቲ ዝገብርዎ ዘለዉ ኩሉ ይፈልጦ እዩ። ካብቲ ምልኩን ካብቲ ቁጽጽሩን እውን ኣይወጽእን እዩ። ባዕሉ ኣላህ ስብሓነሁ ወተዓላ ኩሉ ነገራት ኣብ ትሕቲ ምልኩ ስለ ዝኾነ፣ ባዕሉ ከም ድላዩ ላዕልን ታሕትን የማንን ጸጋምን ዝገላብጦ ኣላህ ስብሓነሁ ወተዓላ ስለ ዝኾነ፣ ፈጺሞም እዞም ሰባት እዚኦም ኣላህ ስብሓነሁ ወተዓላ ዘየውረደልካ ከውርዱልካ ኣይክእሉን እዮም። ኣላህ ስብሓነሁ ወተዓላ ዘይጸሓፈልካ ኣብ ርእሲኻ ከውርዱልካ ኣይክእሉን እዮም። ፈላህ ስብሓነሁ ወተዓላ ኩሉ ነገራት ብናቱ ድልየትን ብናቱ ትእዛዝን ብናቱ ሓላፍነትን እዩ ዝኸውን ኢሉ ኣላህ ስብሓነሁ ወተዓላ በዚ ነገር እዚ ይዓጽዎ ማለት እዩ። ስለዚ እታ ሰብርን ተቕዋን ሒዝካ እንተ ደኣ ቀጥ ኢልካ በዚ መንገዲ እዚ ኬድካ፣ ፈጺሙ ዝኾነ ይኹን ጉድኣት ክወርደካ ከም ዘይኽእል ኣላህ ስብሓነሁ ወተዓላ ሓበሬታ ሂቡካ ኣሎ ማለት እዩ። ናይ ሎሚ ደርስና በዚ ይድምደም። ኣብ ዝመጽእ ዘሎ ደርሲ እንሻ ኣላህ፣ ቅሰት ገዝወት ኡሑድ ክትጅምር እያ። ከመይ ከም ዝነበረት እዛ ገዝዋ እዚኣ፣ እቶም ኣስላም እንታይ ከም ዘጓነፎም፣ እቲ ስዕረት ንመን ከም ዝነበረ፣ እቲ ትእዛዛት ኣላህ ስብሓነሁ ወተዓላ ወይ ከዓ ትእዛዛት ነቢ ሙሓመድ ሰለላሁ ዐለይሂ ወሰለም ምስ ተጣሕሰ እንታይ ሽግር ከም ዘጓነፈ፣ እዚ ነገራት እዚ ኣላህ ስብሓነሁ ወተዓላ እዛ ኲናት ኡሑድ ከመይ ከም ዝነበረት ኣላህ ስብሓነሁ ወተዓላ ኣብዛ ሱራ እዚኣ ገሊጹልና እዩ። እንሻ ኣላህ ኣብ ዝመጽእ ዘሎ ደርሲ ብዛዕባኣ ክንጠቅስ ኢና። ግን እንሻ ኣላህ ከምቲ ልምድና እዛ ተሪፋ ዘለዋ ደቃይቕ ክሳዕ ኢቃማ ዝግበር እተን ሎም መዓልቲ ዝሓዝናየን ገለ ገለ ፍሬታት እንሻ ኣላህ ካባኹም ክንሰምዐን ንፍትን ማለት እዩ። ነዓም። ላ የእሉነኩም፣ ትግርኛ ሽግር እንዲ። ላ የእሉነኩም፣ ያኒ፣ ከምዚ ኣነ ብቲ ትግርኛ ደይ መደይ ማለት እዩ። ያኒ፣ እቲ ኩሉ ለይትን ህቃኖ ይህቅኑ ማለት እዩ። ምህቃን በሎ ማለት እዩ። ላ የእሉነኩም፣ ለይትን መዓልትን ይህቅን ማለት እዩ። ላ የትሩኩ ሸይአን ኢላ፣ ያኒ፣ የብዝሉ ልጅሁድ፣ ወላ የንቀጥዕ፣ ያኒ፣ ላ የእሉነኩም ኸባላ። ኩሉ ስርሑ ጥራይ ንዓኻ ንእከይካ ንምጉዳእ ንዓኻ። ጠይብ፣ ንበሺር ጀምር። ባረከላ ፊክ። ረቢ ከዕውተካ ክእል እዩ። ባረከላ ፊክ። ክልተ ነገራት ማለት እዩ። እታ ሰብሪ፣ ሙፍታሕ ኣልፈረጅ፣ ናይ ዓወት ምዃና፣ ካብ ኣላህ ስብሓነ ወተዓላ ዝሕባእ እውን ከም ዘየለ እዚኣ ጠቒስዋ ማለት እዩ ሓውና በሽር። ናም። እቲ ዓወት። ባረከላ ፊክ። እታ መጀመርያ ኣያ ዝወሰድናያ፣ ኣን ኣላህ ስብሓነ ወተዓላ ዝበለና፣ ላ የዱርኩም ዝበለና፣ እቲ ዝወርድ ጥራይ፣ ውሱን ጉድኣት ከም ምዃኑ፣ ኢላ ኣዘን፣ ያኒ፣ ካብ ውሱን ጉድኣት ዘይሓልፍ ከም ምዃኑ፣ ብሓቂ ነቲ እስልምና ክጎድኡን ከጥፍኡን፣ ከህስሱን ይድለዩ ደኣ እምበር፣ ፈጺሞም ናብቲ ዝደልይዎ ሽቶ ክበጽሑ ከም ዘይክእሉን፣ እቲ መጨረሻ ዓወት እውን ናይ ኣስላም ወይ ከዓ ናይ እስልምና ዓወት ከም ምዃኑ ኣላህ ስብሓነ ወተዓላ የብርሃልና ማለት እዩ። ናም። ኮይስ። ጠብዓን፣ ምናልባሽ እቲ ሰብ፣ ምናልባሽ፣ ሓደ ሓደ ግዜ ኣለዉ ኢማን ዘይብሎም ሰባት ክሓት እንከለዉ ገለ ግብረ ሰናይ ክገብሩ ትሪኦም ማለት እዩ። እሞ እዞም ሰባት እዚኦም ሲ እዚ ኩሉ ገንዘብ፣ እዚ ኩሉ ግብረ ሰናይ እናገበሩ ከለዉስ፣ ከመይ ገይሩ ኣላህ ስብሓነ ወተዓላ ነዞም ሰባት እዚኦም ዘይጸብጽበሎም፣ ዘይሓስበሎም ኢሉ ምናልባሽ ሓደ ሓደ ስምዒት ክህልዎ ክእል እዩ ይብል። ግን እቲ ጉዳይ ከምቲ ዝበልናዮ፣ እቲ መበገሲ ቅኑዕ ስለ ዘይኮነ፣ እቲ ኢማን ስለ ዘየለ፣ ኣላህ ስብሓነ ወተዓላ ኣብ ጸብጻብ ኣየእተዎን። ግን እዚ ሰብ እዚ እንተ ደኣ ከይሞተ እንከሎ፣ እንተ ደኣ ኣብ እስልምና ኣትዩ፣ እንተ ደኣ ቀኒዑ፣ እቲ ሰናይ ዝገብሮ ዝነበረ፣ እቲ ኩሉ ሰናያቱ እውን ኣላህ ስብሓነ ወተዓላ ክጽብጽበሉ ከም ምዃኑ እውን ሎም መዓልቲ እዚኣ ወሲድና ማለት እዩ። ምኽንያቱ እታ ኣያ እንታይ እያ? ወማ፣ ላ፣ ላ፣ መጨረሻ፣ ወማ የፍዓሉ ሚን ኸይሪን፣ ዝኾነ ይኹን ሰናይ፣ ፈለን ዩክፈሩ፣ ኣይከሓድን እዩ ማለት እዩ። እንተ ደኣ ሰናይ ዝገበሮ ኮይኑ ግን፣ እዚ ብድሕሪ መዓስ ክኸውን ኣለዎ ማለት እዩ? እታ ኢማን ክትመጽእ ኣለዋ ማለት እዩ። እንተ ደኣ እታ እምነት ዘየላ ኮይና ኩሉ ግዜ እቲ ዝገበርካዮ ኩሉ ክበንን እዩ። ከምቲ መሰሉ ማ ዩንፊቁነ ፊ ሃዚሂል ሓያቲ ዱንያ ዝኾኑ ወይ እቲኦም ክኸውን እዩ ወይ ከምቲኦም ክኸውን ማለት እዩ። እንተ ደኣ እቲ ግብረ ሰናይ ኣሎ ኮይኑ እንተ ደኣ ብኢማን ዘይተዛዘመ ተጨሪሱ ማለት እዩ፣ ጠፊኡ ማለት እዩ። እንተ ደኣ ኢማን ዝሓዘለ ኮይኑ እውን ኣብ ኢማን ተመርኮሰ እንተ ደኣ ኮይኑ ግን ኩሉ ግዜ ኣላህ ስብሓነሁ ወተዓላ ክኽሕዶን ከብንኖን ከም ዘይኮነ ሓቢርና ማለት እዩ። ባረከላሁ ፊክ። ወላሁ ዓሊሙን ቢልሙተቂን ዝበለና ኣላህ ስብሓነሁ ወተዓላ ፈጺሙ ዝሕቦ የለን። እቲ ቀልብኻ ኣብ ልብኻ ዘሎ እንታይ ከም ምዃኑ ይፈልጦ እዩ፣ ካብ ምንታይ ከም ተበገስካ። ስለዚ ክትጥንቀቕ ኣለካ ማለት እዩ። የላ ኸላስ እብዳ እትኒነትኩም ያኒ። ባረከላሁ ፊክ። እታ እዚ ሕጂ ዝያዳ ካልእ ፋይዳ ወሲዕካ ማለት እዩ። እቲ ናይ ገንዘብን ማልን ውላድን ዝወሃብ ሽሻይ ኣብ ኣዱንያ፣ እዚ ኩሉ ግዜ ጥራይ ነዚ ነገር እዚ ዝወሃብሲ ኣላህ ስብሓነሁ ወተዓላ ዝፈተወሉ ሰብ ማለት ኣይኮነን። እንታይ ደኣ እዚ ነገር እዚ ከም ፊትና ወይ ከዓ ምርመራን ፈተናን ከም ምዃኑ ክንርዳእ ኣለና ማለት እዩ። ስለዚ እዚ ነገር እዚ ናብ ሳልሕ ሰብ ክመጽእ ይኽእል እዩ፣ ናብ ጣልሕ ሰብ ክመጽእ ይኽእል እዩ። እዚ ማል እዚ፣ እዚ ርዝቂ ወይ ከዓ እዚ ሽሻይ፣ እዚ ሃፍቲ እዚ እንተ ደኣ በቲ ኣላህ ስብሓነሁ ወተዓላ ዝኣዘዘካ መገዲ እንተ ደኣ ሒዝካዮ ንዓኻ ንሰናይ ክኸውን እዩ። እንተ ደኣ ካብቲ ኣላህ ስብሓነሁ ወተዓላ ዝኣዘዘካ እውን ብጌጋ ተጠቒምካሉ እውን ጽባሕ ንግሆ ንዓኻ ጎዳኢ ክኸውን እዩ። ግን ምልክት ናይ ኣላህ ስብሓነሁ ወተዓላ ሪዳን ፍቶትን ከም ዘይምዃኑ ክንፈልጥ ኣለና ይብል። ምኽንያቱ ነቢ ሰለላሁ ዐለይሂ ወሰለም ንገዛእ ርእሶም ሃፍታም ሰብ ኣይነበሩን፣ ብውላድ ይኹን ብገንዘብ። ግን ኣላህ ስብሓነሁ ወተዓላ ፍቱውን ቅቡልን ገይርዎም ነይሩ ማለት እዩ። ስለዚ እዚ ናይ ገንዘብ ሚዛን ኣብ ቅድሚ ኣላህ ስብሓነሁ ወተዓላ ንዓኻ ጠቓምን ንዓኻ ኣቕራብን ከም ዘይምዃኑ ሎም መዓልቲ እውን እዚኣ ሓንቲ ፋይዳ ሒዝና ማለት። ናዓም። ኣብ የውመል ቅያማ ኣይጠቕሞን እዩ ማለት እዩ። ወላ ኣብ ኣዱንያ? ኣብ ኣዱንያ ዘይጠቕሞ ወላ ኣብ ኣኼራ? ኣብ ኣዱንያ ላ ጠቕሞ እምበር ኣብ ኣዱንያ። እወ፣ ዝኾነ ይኹን ከሓዲ እቲ ገንዘብ ዘውፅኦ ማለት ኣብ ኣዱንያ ዘውፅኦ ንኼር ኢሉ ዝሓሰቦ ዘውፅኦስ ፅባሕ ንግሆ ኣብ የውመል ቅያማ እዚ ነገር እዚ ፈፂሙ ኣይጠቕሞን እዩ። ምናልባሽ ጠቕመኒ ኢሉ ገይርዎ ይኹን ኣብ ኣዱንያ ዘውፅአ እንተውፅአ ኣብ የውመል ቅያማ እዚ ሰብ እዚ እታ ኢማን ስለ ዘየላ ክሕደት ጥራይ ሒዙ ስለ ዝኸደ ከም ዘይጠቕሞ ሎም መዓልቲ እዚኣ ሒዝና ንብል። በዚ ዘለዉ ፉርሳ ክንቦም። ናዓም። ናዓም ሸኽ በሺር። ናዓም። እታ ቀድየት ኣስሓብ ናር ከም ምዃኑ እቶም ከሓቲ ኩሉ ኣላህ ስብሓነሁ ወተዓላ ኣህለ ናር ከም ከሓዲ ኩሉ ግዜ ኣላህ ስብሓነሁ ወተዓላ ንሓዊ ጀሃነም ከም ዝበሎ እሶም እውን ብጾታ ከም ምዃኑ ዘይፍለይዋ ምዃኑ ኣብ ውሽጣ ከም ዝነብሩ በዛ ኣያ እዚኣ ኣስሓብ ናር ስለ ዝበሎም ኣላህ ስብሓነሁ ወተዓላ ብኣ በሪሃትልና ኣላ ማለት እዩ። ናዓም። እወ፣ እሶም ጠብዓን ኣብ እስልምና ኣትዮም ማለት እዩ። ናዓም፣ ለይሱ ሰዋኣን ዝበለና ኣላህ ስብሓነሁ ወተዓላ፣ እቶም ኣህለል ኪታብ ንገዛእ ርእሶም ኩሎም ብእስልምና ክሒዶም ማለት ኣይኮኑን፣ ግን ኣለዉ ካብኣቶም በቲ ዲኖም ቀጥ ኢሎም ክኸዱ ጸኒሖም፣ እቲ እስልምና ምስ መጸ እውን ኣብ እስልምና ዝኣተዉ ትኽ ኢሎም እውን በቲ ኢማን ዝኸዱ። እቶም ወይ እውን ቅድሚ ሕጂ እውን ቅድሚ ነቢና ሙሓመድ ሰለላሁ ዐለይሂ ወሰለም እውን ቅኑዕ ኢማን ዝነበሮም፣ ነቢ ሙሓመድ ሰለላሁ ዐለይሂ ወሰለም ክመጽእ ከም ምዃኑ እውን ዝኣምኑ ዝነበሩ፣ በቲ ኢማኖም ዝሞቱ እውን እሶም እውን ኣብ ቅኑዕ ከም ዝነበሩ፣ ኣብ ቅኑዕ መገዲ ከም ዝነበሩ በዚ ነገር እዚ በሪሁልና ኣሎ። ስለዚ ኩሎም እቶም ኣህለል ኪታብ እውን ንሓዊ ጀሃነም ክኣትዉ ማለት ኣይኮነን። ግን ብድሕሪ ነቢና ሙሓመድ ሰለላሁ ዐለይሂ ወሰለም ምምጽኦም እንተ ደኣ ብነቢና ሙሓመድ ሰለላሁ ዐለይሂ ወሰለም ክሒዱ፣ ወላ እውን ኣህል ኪታብ እየ እንተበለ፣ እዚ ሰብ እዚ እቲ ኢማኑ ኣይክጠቕሞን እዩ፣ ማለት በቲ ብዒሳ ወይ ኮይኑ ወይ ከዓ ብሙሳ ዝኣምኖ ክጠቕሞ ኣይኮነን። ናዓም። ናዓም። ኣላህ ስብሓነሁ ወተዓላ ነቶም ኣይሁዳውያን ብዝያዳ ኣህል ኪታብ ውርደተኛታት፣ ሕሱራት ዝገበሮም እውን እቲ ንዕኦም ኣብዚ መድረኽ እዚ ወይ ከዓ ኣብዚ ዓዘቕቲ እዚ ከውድቖም ዝኸኣለ ድማ ኣላህ ስብሓነሁ ወተዓላ ጠቒሱልና። ቀዳማይ ነገር በቲ ኣላህ ስብሓነሁ ወተዓላ ዘውረዶ ቃላትን ኣያትን ስለ ዘይኣመኑ፣ ነቶም ኣንብያ ስለ ዝቐተሉ፣ ከምኡ እውን ብዙሕ ገበናት ስለ ዝፈጸሙ፣ ኣላህ ስብሓነሁ ወተዓላ በቲ ገበናቶም ጠንቂ ኮይኑ ነዞም ሰባት እዚኦም ውርደትን ሕስረትን ከም ዝጸሓፈሎም፣ ኣብ ኣዱንያ ብሕስረት ክነብሩ፣ ኣብ የውመል ቅያማ ድማ ብሓዊ ጀሃነም ክሓስሩ ከም ምዃኖም ኣላህ ስብሓነሁ ወተዓላ በዘን ዝሓለፋ ኣያታት ጠቒሱልና ማለት እዩ። ጠይብ። سبحانك اللهم وبحمدك، وأشهد أن لا إله إلا الله، أستغفرك وأتوب إليك. أسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا، وصلى الله على نبينا محمد وعلى آله وصحبه وسلم أجمعين.